ጉልበትና ድማ ከም ንስሪ እዩ ዝሕድስ። እግዚኣብሔር ይባረኽ። ሃሌሉያ። ሎሚ እውን እግዚኣብሔር ይመስገን፣ ኣምላኽ ምሳና ከም ዘሎ። ሃሌሉያ። እቲ ትማሊ ዝነበረ ሎሚ ድማ ብሓድሽ፣ ሃሌሉያ፣ ከም ዘሎ እንዳሓሰብና እግዚኣብሔር ይመስገን። ሃሌሉያ። ንኣምላኽና ክብሪ ክንህቦ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እቲ ዘለኹ እየ ዘለኹ ዝበለ ሎሚ ድማ ኣሎ። እግዚኣብሔር ይመስገን። ሃሌሉያ። ሎሚ ከገልግለና እግዚኣብሔር ይባረኽ። ሎሚ ክዛረበና፣ ሎሚ ንልብና ክዛረቦ እግዚኣብሔር ንሱ እሙን እዩ። ሃሌሉያ። ነታ ትደልዮ ነፍሲ ድማ እግዚኣብሔር ይመስገን ሰናይ እዩ። እግዚኣብሔር ይመስገን። ከምኡ እዩ ዝብለና ቃል እግዚኣብሔር። ነታ ትደሊ እግዚኣብሔር ይመስገን። ከምቲ ኢራብ ንዓይኒ ማያት ትናፍቕ፣ ከምኡ ድማ ነፍሰይ ንዓኻ ትናፍቕ ኣላ፣ ንዓኻ ትጸምእ ኣላ ኢሉ እግዚኣብሔር ይመስገን። ሃሌሉያ። እስከ ነዚ መንፈስ እዚ ንጽምኣዮ። እግዚኣብሔር ይባረኽ። ሃሌሉያ። ሃሌሉያ። ኣብ ደረቕ ምድረ በዳ ኮይኑ እግዚኣብሔር ይባረኽ። ሃሌሉያ። ኣብ ማንም ዘይብሉ ኮይኑስ እግዚኣብሔር ይመስገን። በቃ ንሱ እዩ እግዚኣብሔር ይመስገን። ነፍሰይ ንዓኻ ትናፍቕ ኣላ። ሃሌሉያ፣ ሃሌሉያ፣ ሃሌሉያ። ንድሌትና ብጽቡቕ ዘጽግብ እግዚኣብሔር ይመስገን። ንንእስነትና ከም ንስሪ ዝሕድስ የሱስ ወዲ ኣምላኽ ኣብ ማእከልና ኣሎ። ሎሚ ምሸት እግዚኣብሔር ይባረኽ። ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና በዚ ምሸት እዚ። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ጽሑፍ እዩ እሞ እግዚኣብሔር፣ ሎሚ ድማ ስምካ ክንውድስ እግዚኣብሔር፣ ስምካ ክንጽውዕ እግዚኣብሔር ኣምላኽ፣ እዚ ሕብረት እዚ፣ እዚ መኣዲ እዚ ስለ ዘቐዳለኻልና ኣዚና ነመስግነካ ኣሎና። ሃሌሉያ፣ ሃሌሉያ። ምንጪ ሓጎስና፣ ምንጪ ሰላምና፣ ምንጪ ዕረፍትና ንስኻ ምዃንካ ኣሚንና እግዚኣብሔር ይመስገን። ሎሚ ድማ ተረኺብና ኣለና ኣብ ቤትካ። ሎሚ ድማ ከም ዝደለኻዮ ጌርካ እግዚኣብሔር፣ ከም ዝደለናዮ ዘይኮነስ፣ ከምቲ ንስኻ ትደልዮ ጌርካ እግዚኣብሔር ኣብ ማእከልና ክትርከብ ብሽም የሱስ ክርስቶስ በዚ ምሸት እዚ ይጽሊ ኣለኹ። ሃሌሉያ። ሰማያትና ኩሉ ብመንፈስካ ይጽረ። እግዚኣብሔር ኣምላኸይ፣ ሰማያት ናይዚ ከባቢ ብመንፈስካ ይጽረ። እግዚኣብሔር ኣምላኸይ፣ ሰማያትና እግዚኣብሔር ብህላውነትካ ይምላእ። እግዚኣብሔር ኣምላኸይ፣ ሃሌሉያ። ንዓኻ ኣሕሊፍና ንበካ ኣለና ነገራትና። ኦ፣ እግዚኣብሔር ተመስገን። ኦ፣ የሱስ ተመስገን። ሰማያት ብመንፈስካ ይጸሪ። ኢድካ ድማ ነቲ በራሪ ገበል ወግኣቶ ከም ተጻሕፈ እግዚኣብሔር፣ ሰማያትና ብህላውነትካ ሎሚ ምሸት ይጥለቕለቕ። ሃሌሉያ። ብናትካ መንፈስ ይምላእ። ሃሌሉያ። ኦ፣ ሃሌሉያ። ሰይ መንፈስ ቅዱስ። ሃሌሉያ። እስከ ብምሕረት ኣምላኽ እንዳተገረምና ንኣምላኽና ነምልኾ ኢና እግዚኣብሔር በዚ ምሸት እዚ። ብምሕረትካ እናተገረምኩ እንዳበልና እግዚኣብሔር ይባረኽ። ኣምላኽና ክብሪ ክንህቦ ኢና። ሃሌሉያ። ኦ፣ እናተገረምኩ ኣብ መቕደስካ ሎሚ እውን ይኣቱ ብምሕረትካ፣ ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ብምሕረትካ እናተገረምኩ ኣብ መቕደስካ ሕጂ እውን ይኣቱ። ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ። ይዕረግ፣ ይዕረግ ኣብ መቕደስካ ይቶ፣ ይዕረግ ኣብ መቕደስካ ይቶ፣ ይዕረግ ኣብ መቕደስካ ይቶ፣ ይዕረግ ኣብ መቕደስካ ይቶ። ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ። ይዕረግ ኣብ ዙፋንካ ይቶ፣ ይዕረግ ኣብ ዙፋንካ ይቶ፣ ይዕረግ ኣብ ዙፋንካ፣ ኣብ ዝፋንካ ይቶ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህሊ። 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 ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ክፈርሃካ፣ ይቕሬታ ኣሎ ምሳኻ። ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ክፈርሃካ፣ ይቕሬታ ኣሎ ምሳኻ። ኩሉ ግዜ፣ ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ክፈርሃካ፣ ይቕሬታ ኣሎ ምሳኻ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰ ንሕማምኪ፣ ዝሓደገ ኣበሳኺ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰ ንሕማምኪ፣ ዝሓደገ ኣበሳኺ። ኣቲ ነፍሰይ፣ ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰ ንሕማምኪ፣ ዝሓደገ ኣበሳኺ። ኣቲ ነፍሰይ ባርኽዮ፣ ባርኽዮ፣ ንእግዚኣብሔር ባርኽዮ፣ ባርኽዮ፣ ዝፈወሰ ንሕማምኪ፣ ተጠንቀቐላ ንእስነትኪ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰ ንሕማምኪ፣ ዝሓደገ ኣበሳኺ። መታን ኩሉ ክፈርሃካስ፣ ይቕሬታ ኣሎ ምሳኻ። እንደ እግዚአብሔር ያለ፣ እንደ አምላኬ ያለ፣ እገረማለሁ በምድር ስለሌለ። እንደ አምላኬ ያለ፣ እንደ እግዚአብሔር ያለ፣ እገረማለሁ በምድር ስለሌለ። እንደ እግዚአብሔር ያለ፣ እንደ አምላኬ ያለ፣ እገረማለሁ በምድር ስለሌለ። አምላኬ ሚስተካከለው ማነው? ጌታዬ ሚስተካከልህ ማነው? ኦ እገረማለሁ፣ ኦ እገረማለሁ፣ እኔስ እገረማለሁ። ኦ እገረማለሁ፣ ኦ እደነቃለሁ፣ እኔስ እገረማለሁ። ኦ እገረማለሁ፣ ኦ እደነቃለሁ፣ እኔስ እገረማለሁ፣ እኔስ እገረማለሁ፣ እኔ እገረማለሁ፣ በጣም እገረማለሁ፣ በጣም እገረማለሁ፣ እኔስ እገረማለሁ፣ እኔ በጣም እገረማለሁ፣ በጣም እገረማለሁ፣ እኔስ እገረማለሁ፣ እኔስ እገረም። ኣምላኸይ በጣም ገረማለሁ፣ በጣም ገረማለሁ፣ እኔ ትገረማለሁ፣ እኔ ገረም፣ ሃሌሉያ፣ በጣም ገረማለሁ፣ ሃሌሉያ፣ በጣም ገረማለሁ። ሃሌሉያ። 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 ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምን ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ኣይደክምን ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ግዛኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንስኻ ክትገዝኣኒ ኣነ ግዛኣካ፣ ዘመነይ ከሕልፎ ኣብ ትሕቲ እግርኻ። ንስኻ ክትገዝኣኒ ኣነ ግዛኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰኒ ኣነ ግዛኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንስኻ ክትገዝኣኒ ኣነ ግዛኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ምውዓለይ ክኾነለይ ኣብ ትሕቲ እግርኻ። ዘመነይ ከሕልፎ ኣብ ትሕቲ እግርኻ፣ እግርኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ ምለኸኒ፣ ምለኸኒ፣ ኩለንትናይ ምለኸኒ፣ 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 ኩለንትናይ ምለኸኒ፣ ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ ምለኸኒ፣ ምለኸኒ፣ ኩለንትናይ ምለኸኒ፣ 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 ኩለንትናይ ምለኸኒ፣ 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 ኩለንትናይ ምለኸኒ፣ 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 ኩለንትናይ ምለኸኒ፣ ወንነኒ፣ ወንነኒ፣ ኩለንትናይ ወንነኒ፣ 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 ኩለንትናይ ወንነኒ። ክብሪ ንኣምላኽ ይኹን። እግዚኣብሔር ይመስገን። እዚ ማይክሮፎን ጽቡቕ ኣሎ። እሺ፣ ሰለስተ ማይክሮፎን እዩ ዘሎ ኣብዚ። ኣምላኽ ይመስገን። ደሓን ዶ ቀኒኹም? ደሓን ዶ ውዒልኩም? መዓልትኹም ከመይ ውዒሉ? ክብሪ ንኣምላኽ ይኹን። እግዚኣብሔር ረዲኡና ብረድኤቱ ሎም መዓልቲ እውን ኣብ ኣጸዱ ተረኺብና ኣለና። ነፍሲ ወከፍና ዝኸውን ጸጋን ቃልን እግዚኣብሔር ኣለዎ። ክብሪ ንኣምላኽ ይኹን። እግዚኣብሔር ኩሉ ግዜ ንህዝቡ ይዛረቦ እዩ። እግዚኣብሔር ይዛረብ። ኣብ ኢዮብ ከምኡ ኢሉ ኣሎ፣ ይዛረቦ፣ ምስ ተዛረቦ እንተዘይሰምዐ ይደግሞ ኢሉ፣ እንተዘይሰምዐ ኸዓ የደቅሶ ኢሉ፣ ምስ ኣደቀሶ ኸዓ ብለይቲ ኸዓ ብእዝኑ ይዛረቦ፣ ብእዝኑ እንተዘይሰምዐ ኸዓ ደቂሱ ከሎስ ኣብቲ ልቡ የሕድረሉ ዝብል ጽሑፍ ኣሎ። ክብሪ ንእግዚኣብሔር ይኹን። እግዚኣብሔር ይዛረብ እዩ። እግዚኣብሔር ከስምዓካስ ኣይደክምን እዩ። ስቕ ኢሉ እዩ ዝዛረብ ክሳዕ ትሰምዕ። ክብሪ ንኣምላኽ ይኹን። ስለዚ ቃል ኣለዎ፣ ሎሚ እውን ንዓና ዝኸውን ቃል ኣለዎ። ክንሰምዖ ኸዓ እግዚኣብሔር ይርዳእና። ዝቕበል ልቢ ኣብ ውሽጥና እንዓቁር ሰባት፣ ነቲ ቃሉ ኣብ ውሽጥና እነቐምጦ ሰባት፣ ብሩኻት ሰባት ክንከውን እግዚኣብሔር ይርዳእና። መንፈስ ቅዱስ እንተዘይረዲእካ ቀሊል ነገር ኣይኮነን። ክብሪ ንኣምላኽ ይኹን። ኣብ ዘዳግም ምዕራፍ 33 ሙሴ ንደቂ እስራኤል ኣብ መወዳእታ በብነገዶም ዝባረኾም በረኸት ኣብኡ ተጻሒፉልና ኣሎ። ካብ ጥቕሲ 26 ኣትሒዘ ክሳዕ 29 ዘሎ ከንብቦ እየ። ኣዝዩ ደስ ዘብል መልእኽቲ እዩ ንደቂ እስራኤል ዝተዋህቦም። ሙሴ እዩ ዝዛረብ ዘሎ ብመንፈስ ቅዱስ ኮይኑ፣ ወይሽሩን ነቲ ንረድኤትካ ብልዕልናኡ ኣብ ደመናታትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን። ይሹሩን፣ ይሹሩን ማለት እንታይ ማለት እዩ? ይሹሩን ትግርኛ ድዩ? ትግርኛ እንዲ ሓቂ ይፍረዝ፣ ትግርኛ እዩ። ናይ ቅብጥሮት ዘረባ እዩ መስል። ናይ ቅብጥሮት ጻውዒት እዩ። ሃኒ፣ ከምዚ ሃኒ እንታይ ኢና ንብሎ? መቐረተይ፣ ወደይ፣ ገለ፣ ጥዑም ወደይ፣ ገለ ንብሎ ናይ መቐረት እዩ። ወይሽሩን ኢልዎ ንመን እዩ? ንእስራኤል እዩ። ወይሽሩን ዝብሎ ዘሎ ንእስራኤል እዩ፣ ንደቂ እስራኤል እዩ ዝዛረብ ዘሎ። ኣንታ እስራኤል፣ ነቲ ንረድኤትካ ብልዕልናኡ ኣብ ደመናታትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን። ንኣምላኽካስ ዝመስሎ የሎን ኢልዎ። ብቕብጥሮት ከኣ ይሰሚዕዎ። ሽዑ 27 ብዛዕባ እግዚኣብሔር እዩ ዝዛረብ። ዝመስሎ የሎን ኢሉ። እቲ ኣምላኽ ጥንቲ መንበሪኻ እዩ። እቲ ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ኣብኡ ኢኻ ትነብር። ከይትወድቕ ከኣስ ከምዚ ወላዲት ንውላዳ እትሓቕፎ እግዚኣብሔር ሓቒፉካ ከም ዘሎ እዩ ዝነግር ዘሎ። ንደቂ እስራኤል ከምኡ ብሎም ኣሎ። እቲ ኣምላኽ ጥንቲ መንበሪኻ እዩ። ኣእዳውኻ ኣብ ታሕቲ ኣለዋ፣ ከይትሰናኸል ሒዘናኻ ኣለዋ፣ ተሰኪመናኻ እየን ዘለዋ። እግዚኣብሔር ጨይሩካ እዩ ዘሎ እዩ ዝብል ዘሎ። ዘለኣለማውያን ቀላጽሙ ኣብ ታሕቲ ኣለዋ ምስ በለ፣ ንጸላኢ ካብ ቅድሜኻ ሰጎጎ፣ ኣጥፍእ ድማ በለ። ቀቅድሜኻ እናኸደስ ንጸላኢኻ እናወቕዐ እናጥፍአ ዝመርሕ ኣምላኽ። ሽዑ 28፣ እስራኤል ብህድኣት ይነብር፣ እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ፣ ሰማይ ድማ ኣውሊ የንጠብጥብ። ክብሪ ንኣምላኽ ይኹን። ደሓር 29፣ ወእስራኤል ብፁዕ ኢኻ። ወእስራኤል ብፁዕ ኢኻ። እዚ እስራኤል ዝብል ያዕቆብ ዝብል ሽምና እንተነእትወሉ ከመይ ደስ ዘብል። ሽምና ነእትወሉ እሞ ብፁዕ ኢኻ። ብእግዚኣብሔር ዝደሓነ ሰብ መን እዩ ኸማኻ? ዋልታ ሓገዝካ፣ ንሱ ድማ ሰይፊ ሓበንካ እዩ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ ይብል። እግዚኣብሔር ይባረኽ። ክንዲ ከመይ ጥዑም ተስፋ። ክብሪ ንኣምላኽ ይኹን። እግዚኣብሔር ኣኪብና ኣሎ። ሎሚ ኸዓ ነፍሲ ወከፍና ዝኸውን ቃል ኣለዎ። ዝዛረበና እዩ ዝብሩኽ ኣምላኽ። መንፈስ ቅዱስ ኣብ ማእከልና ኮይኑ ክምዕደና፣ ክምህረና፣ ከጸናንዓና፣ ንውሽጥና ዝዛረቦ እዩ። ክብሪ ንኣምላኽ ይኹን። ሕጂ እውን ተገልግለና ሓብትና መርከብ ኣብ ማእከልና ኣላ። ሎሚ ናይ መወዳእታ ግዜ ከተገልግለና እያ። ከምቲ እግዚኣብሔር ዝሃባ ጸጋ መጠን ከተገልግለና እያ። ክብሪ ንኣምላኽ ይኹን። መርከብ ንቕድሚት ክትመጽእ ኢኺ። በቲ ዝሃበኪ ጸጋ ኸዓ ከተገልግልና ኢኺ። እግዚኣብሔር ይባርኽኪ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እግዚኣብሔር እዚ ግዜ እዚ ስለ ዝሃበና ኣዝየ ንኣምላኽ ነመስግኖ። እግዚኣብሔር ይመስገን። ጎይታ ቃል ኣለዎ። ኣሜን። ሃሌሉያ። ሕጉሳት ዲኹም? ኣሜን። ሃሌሉያ። ኣብ ቤት ኣምላኽ ምዃን ኣዝዩ ሰናይ እዩ። እግዚኣብሔር ይመስገን። ፓስተረይ፣ ቁሩብ ትሕተ ዝብል ጽቡቕ ኣብዚኣ ዶ ክኸውን? የሱስ ጎይታ እዩ። ክብሪ ንኣምላኽ ይኹን። ቅርብ ተበልኩ ሓይሽ ኢለ እየ። የሱስ ጎይታ እዩ። ሃሌሉያ። ንጸሊ ደሞ እግዚኣብሔር ኣምላኽና ቃል ኣለዎ፣ ክምህረና እዩ፣ ክዛረበና እዩ፣ ክሳግረና እዩ። እግዚኣብሔር ይመስገን። ሃሌሉያ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ዝወዳደረካ የለ፣ ዝመሳሰለካ የለን፣ ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን፣ ብኹሉ ተኣምራትካ ግሩም እዩ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ኢኻ ጎይታ። ሃሌሉያ። ክብሪ ንኣምላኽ ይኹን። ካብ ሓደ ክፍሊ ሽዑ ሓቢርና ክንካፈል ኢና። ከምቲ ፓስተር ዝበሎ ንመወዳእታ ግዜ እያ ክተገልግለና ኢሉ ኣሎ። ንሕጂ ንመወዳእታ ግዜ እዩ። እግዚኣብሔር ይመስገን። ኦ ሃሌሉያ። መጽሓፍ ቅዱስ እንድሕር ደኣ ኣብ ኢድና ኣሎ ኮይኑ፣ ካብ ማርቆስ ወንጌል ምዕራፍ 2 ካብ ፍቕዲ 1 ጀሚረ ከንብቦ እየ። ከምዚ ይብል ናይ ወንጌል ቃል። እሺ፣ እግዚኣብሔር ይመስገን። ኩልና እንድሕር ረኺብናዮ፣ ማርቆስ ወንጌል ምዕራፍ 2 ካብ ፍቕዲ 1 ጀሚረ ከንብብ እየ። ድሕሪ ሒደት መዓልትታት ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ። ብኡ ብኡ ወገፍ ቃል ክሳዕ ዝሰኣኖም ብዙሓት ተኣከቡ። ቃል ድማ ይነግሮም ነበረ። ኣርባዕተ ሰብኣይ ዝጸርዎ መጻጉዕ። እሺ፣ ኣርባዕተ ሰብኣይ ዝጸርዎ መጻጉዕ ናብኡ ኣምጽእሉ። ብዙሕ ኣምጽእሉ። ህዝቢ ስለ ዝበዝሐ ናብኡ ምእታው እንተተሳእነ ከኣ ናሕሲ እታ ዘለዋ ቤት ኣፍረሱ። ምስ ኣፍረሱ ነቲ እቲ መጻጉዕ ደቂሱላ ዘሎ ዓራት ኣውረድዋ። የሱስ ድማ እምነቶም ርእዩ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲጉልካ፣ ሓጢኣትካ ተሓዲጉልካ" በሎ። ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ። ብልቦም ድማ፣ "ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ? ብዘይ ሓደ ኣምላኽ መን እዩ ሓጢኣት ክሕድግ ዝኽእል?" ኢሎም ሓሰቡ። የሱስ ብልቦም እዚ ከምዚ ዝሓሰቡ ብኡ ብኡ ብመንፈሱ ፈሊጡ በሎም፣ "ንምንታይ እዚ ብልብኹም ትሓስቡ ኣለኹም? ኣየናይ ይቐልል፣ ነዚ መጻጉዕ ሓጢኣትካ ተሓዲጉልካ ምባል ዶ፣ ወይስ ተንስእ እሞ ዓራትካ ኣልዒልካ ኪድ ምባል? ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ነቲ መጻጉዕ በሎ፣ ንኣኻ እብለካ ኣለኹ፣ ተንስእ እሞ ዓራትካ ኣልዒልካ ናብ ቤትካ ኪድ።" ብኡ ብኡ ተንሲኡ ዓራቱ ኣልዒሉ ኣብ ቅድሚ ኩሎም ወጸ። ኩሎም ተደነቑ እሞ፣ "ከምዚ ዝበለስ ከቶ ኣይረኤናን" ኢሎም ንኣምላኽ ኣመስገኑ። ንጸሊ። ጎይታ፣ ነመስግነካ ኣለና። ክብሪ ንዓኻ ይኹን። ዝደለኻዮ እስኻ ተዛረብ። እግዚኣብሔር፣ ብቓልካ ንህዝብኻ ናብቲ ትደልዮ ምራሕ። ስለዛ ግዜ እዚኣ ኩሉ ነመስግነካ ኣለና። ቅንያትና ኩሉ ሰናይ ስለ ዝገበርካዮ ክብሪ ንዓኻ ይኹን። ስለዞም ኣሕዋት እዚኦም የመስግነካ ኣለኹ። ስለዛ ማሕበር እዚኣ፣ ስለ ኣገልገልታ፣ ስለ ምራሕታ እግዚኣብሔር፣ ስለ ዝጓሳ ማሕበር፣ ስለ ኩሎም የመስግነካ ኣለኹ። እግዚኣብሔር፣ ኣብዚ ማኒሶታ ዓቢ እግዚኣብሔር ኣምላኽ ግራት ስለ ዘለካ፣ ተዓዪ ስለ ዘለኻ ኣብ ማእከልና እግዚኣብሔር ስምካ ይኽበር። ቃልካ ባርኸልና። ኢየሱስ ስም ብምስትውዓል ክትመልኣና ንጽሊ ኣለና። ጎይታ ብኢየሱስ ስም ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዚ ቃል እዚ ኩልና እንፈልጦ ዘንበብናዮ ቃል፣ ገልገሌና እውን መልእኽቲ ዝሰበኽናሉ ዝተቐበልናሉ ቃል እዩ። ግን ናይ እግዚኣብሔር ቃል ኩሉ ግዜ ሓድሽ እዩ። ኣሜን። ክንገር ከሎ ኩሉ ግዜ ናይ እግዚኣብሔር ቃል እንታይ እዩ? ሓድሽ እዩ። እግዚኣብሔር ይመስገን። ክጅምር ከሎ ድሕሪ ሒደት መዓልትታት ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ ይብል። እግዚኣብሔር ይመስገን። ኣብዚ ምዕራፍ እዚ ክዛረበና ከሎ ጎይታ የሱስ ክርስቶስ ኣብ ዘገልግለሉ ዝነበረ ዘመን ኣብ ኩሉ ቦታ እንዳተንቀሳቐሰ ኣብተን ከተማታት ዝነበራ ወንጌል ይሰብኽ ነይሩ፣ የገልግል ነይሩ ማለት እዩ። ክንሪኦ ከለና ኣብ ወንጌላት፣ ኣብ ኣርባዕቲኡ ወንጌላት ክንርኢ ከለና ብዙሕ ዓይነት ሰባት እዮም ናብ ጎይታ ዝመፁ ነይሮም። ብዙሕ ዓይነት ሰባት። ሕጂ ከምዚ ቤተ ክርስቲያን ማለት እዩ፣ ሰንበት ክንእከብ ከለና ዝተፈላለዩ ዓይነት ሰባት እዮም ዝመፁ። ከምኡ ከዓ ጎይታ ከገልግል ከሎ ዝተፈላለዩ ዓይነት ሰባት ይመፁ ነይሮም። ገልገሊኦም ሰባት ሕቶ ዘለዎም ይመፁ ነይሮም። ገልገሊኦም ሰባት ከዓ ክነቕፉ ይመፁ ነይሮም። ገልገሊኦም ሰባት እንጀራ ደልዮም ይመፁ ነይሮም። ገልገሊኦም ሰባት ከዓ ክዕዘቡ መፁ ነይሮም። ገልገሊኦም ከዓ ብሓቂ ንጎይታ ደልዮም ይመፁ ነይሮም። ኣብዚ ግዜ እዚ ግን ዝገርም ዓይነት መልእኽቲ ኢና ንርኢ። ብሕልፊ ኣገልገልቲ ዝኾንኩም ኣብዚ ቦታ ዘለኹም ኣገልገልቲ ኢኹም መብዛሕትኹም ኢለ ይሓስብ። ምክንያቱም ኣገልገልቲ ኣብ ኩሉ ቦታ ስለ ዝርከቡ ማለት እዩ። እግዚኣብሔር ይመስገን። እዚ ሕጂ ዘለናዮ ጉባኤ ናይ ሰንበት ጉባኤ ኣይኮነን። ስለዚ ንኣገልገልቲ ዓብዪ ዝኾነ መልእኽቲ ከም ዘለዎ ይርድኣኒ ማለት እዩ። እግዚኣብሔር ይመስገን። ክጅምር ከሎ ኣብ ቤት ከም ዘሎ ተሰምዐ ይብል። ኣብ ቅፍርናሆም ኣትዩ ኣብ ቤት ነይሩ። እግዚኣብሔር ይመስገን። እንታይ እየ ክብል ዝደሊ? ልዕል ዝበለ እምነት ክብል እየ ዝደሊ። ኣሜን። እግዚኣብሔር ካባና እንታይ ይደሊ? ልዕል ዝበለት እምነት ይደሊ። ኣሜን። ኩሉ ነገር ዝስራሕ ብእምነትን ብእምነትን ጥራሕ እዩ። ኣሜን። ጻድቕ ብእምነቱ ብህይወት እንታይ ይገብር ኢሉ? ይነብር። ብዘይ እምነት ከዓ ንእግዚኣብሔር ክተሐጉሶ ኣይትኽእልን ኢኻ ይብል። እግዚኣብሔር ይመስገን። ስለዚ ኣብ ኩሉ ጉዕዘና ዘድልየና ነገር እንተሎ ኮይኑ ብእግዚኣብሔር ምእማን ወይ ከዓ ንኣምላኽ ምእማን። ስለዚ እምነት ኩሉ ግዜ እናዓበየ ዝኸይድ ነገር እዩ ማለት እዩ። ከምቲ ልክዕ ስለ መንፈስ ምልኣት ብቐዳማይ ክዛረብ ከለኹ ዝተዛረብክዎ ማለት እዩ። ናይ መንፈስ ምልኣት ኩሉ ግዜ ሓድሽ ክኸውን ኣለዎ ኣብ ህይወትና። ኣሜን። ምክንያቱም ፍሬሽ ዝኾነ ህይወት ክህልወና ምስ ጎይታ፣ እቲ ሪል ዝኾነ ህይወት ክህልወና፣ ህልውና ኣምላኽ ኩሉ ግዜ ኣብ ህይወትና ክሓልፍ ብናይ ትማሊ ዘይኮነ ማለት እዩ። ሕጂ ገልገለ ሰባት ናይ ትማሊ ነገር እዮም ዝዛረቡ። ዝሓለፈ ግዜ ከምዚ ነይሩ፣ ዝሓለፈ ዓመት ከምዚ ነይሩ። ጎይታ ዝሓለፈ ዓመት ኣይኮነን ዝደሊ፣ ኩሉ ግዜ ኣብ ህይወትና እዩ ዝደልየና። ኣሜን። ክብሪ ንኣምላኽ ይኹን። ስለዚ እምነት ከዓ ከምኡ እዩ፣ እንዳዓበየ ዝኸይድ እምነት ኣብ ህይወትና ክህሉ ኣለዎ። እግዚኣብሔር ይመስገን። ምክንያቱም ክርስትና ባዕልኻ ትገብሮ ነገር ኣይኮነን፣ ኣይኮነን ባዕልኻ ትገብሮ። ምክንያቱም ብመንፈሰይ እምበር ብሓይልን ብብርታዕን ኣይኮነን ኢሉ። እግዚኣብሔር ይመስገን። ስለዚ እቲ ኣብ ውሽጥና ዘሎ መንፈስ ሓደ ኣብ ህይወትና ክግለጽን ክረአን ዘለዎ ነገር እምነትና እናዓበየ ክኸይድ ኣለዎ። ኣሜን። ኢየሱስ ጎይታ እዩ። ስለዚ ልዕል ዝበለ እምነት፣ ብዛዕባ ልዕል ዝበለ እምነት እየ ዝዛረብ። ሓሊፉ ዝኸይድ እምነት፣ ኩነታት ተሳጊሩ ዝኸይድ እምነት የድልየና። እግዚኣብሔር ይመስገን። ከም ኣገልገልቲ፣ ከም ክርስትያናት ኩሉ ግዜ ኣብ ህይወትና እምነትና እናዓበየ እናሰፍሐ ክኸይድ ኣለዎ። ኣሜን ዶ? ኢየሱስ ጎይታ እዩ። ስለዚ ኣብዚ ቦታ እዚ ክንሪኦ ከለና ኣብ ሓደ ቦታ ኮይኑ ጎይታ የሱስ ክርስቶስ ኣብ ሓንቲ ቤት ኮይኑ ናይ እግዚኣብሔር ቃል ይዛረብ ነይሩ። ምክንያቱም ኣብ ቤት ከም ዘሎ ምስ ተሰምዐ ካብቲ ዘለዎ ኤርያ ብምሉእ ብዙሓት ሰባት ናብኡ ይመፁ ነይሮም። ምክንያቱም እቲ ጸጋ ይስሕቦም እዩ ነይሩ። ኢየሱስ ጎይታ እዩ። ጸጋ ናይ ምስሓብ ባህሪ ኣለዎ። ኣሜን። ስለዚ ጎይታ ኣሎ ተባሂሉ ምስ ተሰምዐ ካብ ዘለዎ ቦታታት ሕሙማት እንዳሓዙ ይመፁ ነይሮም ማለት እዩ። ሕቶ ዘለዎም ይመፁ ነይሮም። ከምዚ ቅድም ከዓ ዘንበብናዮ ከዓ ነቐፍቲ ከዓ ይመፁ ነይሮም። ተዓዘብቲ ከዓ መፁ ነይሮም። ኣብ መንጎ መንጎ ዘለዉ ከዓ መፁ ነይሮም። መን እዩ እንዳበሉ ከዓ ዝጠራጠሩ ይመፁ፣ ብዙሓት ዝዳፍኡ ይመፁ ነይሮም ማለት እዩ። ብዙሓት ሰባት ይመፁ፣ ክሪኡ ዝደልዩ ይመፁ ነይሮም። ስለዚ ኣብዚ ግዜ እዚ ክንሪኦ ከለና ጎይታ ኮፍ ኢሉ ኣብ ሓደ ገዛ ኮይኑ ቃል እግዚኣብሔር እናሰበኸ እንዳመሃረ ከሎ ብዙሓት ሰባት ስለ ዝመፁ እቲ ቤት መሊኡ ነይሩ ይብለና። እቲ ቤት ጥራሕ ምምላእ ኣይኮነን፣ እቲ ዝነበሮ ካንቸሎ ብምሉኡ መሊኡ ነይሩ። ብመን? ብሰባት መሊኡ ነይሩ ማለት እዩ። እቲ ጎይታ እንዳመሃረ ከሎ ኣርባዕተ ሰብኣይ እንታይ ዝገበርዎ? ዝፀርዎ እንታይ ነይሮም ይብለና? መፃጉዕ ይብለና። ወይ ከዓ ኣካለ ስንኩል ናብ ጎይታ ኣምፂኦምሉ ይብል። የሱስ ጎይታ እዩ። ኣርባዕተ እንታይ? እስኪ ኣርባዕተ ሰብኣይ በሉ። ኣርባዕተ ሰብኣይ ዝፀርዎ መፃጉዕ ናብ ክርስቶስ ኣምፂኦምሉ። ሪኢኹም ኣለኹም? እዚ መፃጉዕ ክኸይድ ኣይኽእልን እዩ፣ ክመፅእ ግን ኣለዎ። ስለዚ ኣብቲ ከተማ የሱስ ስለ ዝመፀ እዚ ሰብ እዚ ክፍወስ ኣለዎ ኢሎም ስለ ዝሓሰቡ ነዚ መፃጉዕ ብዓራት ገይሮም ኣርባዕተ ሰብኣይ ፀይሮም ኣምፅእዎ ይብል። ስለዚ እዚ ቦታ እዚ ግን መሊኡ ነይሩ፣ ክሓልፉ ይከኣሉን። ናበይ ኣምፅኦሞ? ናብ የሱስ ኣምፅኡሉ እዩ ዝብል። ንባዕሎም ኣይመፁን። ንመን እዮም መፂኦም? ነዚ መፃጉዕ እዮም መፂኦም። የሱስ ጎይታ እዩ። ክብሪ ንኣምላኽ ይኹን። ኣነ እንታይ ርእየ ኣብዚ ምዕራፍ እዚ እንታይ ክርኢ ክትልኩምኒ፣ ሓደ ዓይነት እምነት ኣለዎ፣ ሓደ ዓይነት ሓሳብ ኣለዎ፣ ሓደ ዓይነት ልቢ ኣለዎም፣ ሓደ ዓይነት ርእይቶ ኣለዎም። የሱስ ጎይታ እዩ። ኣሜን። ኣርባዕተ ሰብኣይ ንባዕሎም ኣይመፁን። ንመን እዮም መፂኦም? ነዚ መፃጉዕ እዮም መፂኦም። የሱስ ጎይታ እዩ። ስለዚ ኣርባዕቲኦም ሓደ ዓይነት ልቢ ኣለዎም፣ ሓደ ዓይነት ሓሳብ ኣለዎም፣ ሓደ ዓይነት ርእይቶ ኣለዎም፣ ሓደ ዓይነት እምነት ኣለዎም። የሱስ ጎይታ እዩ። ኣርባዕቲኦም ከምዚ ዓይነት እምነት ስለ ዘለዎም፣ ርእይቶ ስለ ዘለዎም፣ ሓሳብ ስለ ዘለዎም፣ ሓደ ልቢ ስለ ዘለዎም ናብቲ ቦታ ሲ ጸይሮሞ መጺኦም። ንመን እዮም መጺኦም? ንባዕሎም ኣይመጹን። ብዙሕ ሰብ ንባዕሉ እዩ መጺኡ። እሶም ግን ንባዕሎም ኣይመጹን። ንመን እዮም መጺኦም? ነዚ ሰብ እዮም መጺኦም። ሓደ። ካልኣይ ነገር ከዓ ናብ መን እዮም መጺኦም? ናብ የሱስ እዮም መጺኦም። ኣምጽኡሉ ዝብል ቃል ኣሎ። የሱስ ጎይታ እዩ። ናብ የሱስ እንታይ ገይሮምሉ? ኣምጺኦምሉ። ግናኸ ክሓልፉ ኣይከኣሉ። ምክንያቱም ህዝቢ ብዙሕ ስለ ዝነበረ ተሸኪሞሞ ክኣትዉ ኣይከኣሉ። በጃኹም እባ ኣሕልፉና፣ ንሕና ንባዕልና ኣይመጻናን፣ ንሕና ንየሱስ ክንሪኦ ኣይመጻናን፣ ንሕና ዝኾነ ነገር ደሊና ኣይመጻናን፣ ንሕና ዝመጻና ነዚ ሰብ እዚ ክንብል ኢና፣ ኣሕልፉና እባ ተበሉ፣ ዘሕልፎም ኣይረኸቡን። ኩሉ ንባዕሉ ስለ ዝደሊ ከሕልፎም ዝኸኣለ ዋላ ሓደ ኣይነበረን። ተሳኢንዎም ይብል። ክኣትዉ ደልዮም ግን ኣይከኣሉን። ክሓልፉ ደልዮም ግን ኣይከኣሉን። እዚ ሰብ እዚ ክፍወስ ደልዮም ኣለዉ ግን ኣይከኣሉን። ግን ኣብ ማእከሎም ዘሎ ነገር ብጣዕሚ ዝገርም ነገር እዩ። ከም ኣገልገልቲ፣ ከም ህዝቢ ኣምላኽ ሓደ ልቢ ክንከውን ይግባኣና። ኣሜን። ኣምላኽ ሓደ ልቢ ክንከውን ከለና ምስራሕ ይኽእል እዩ። ኣሜን። የሱስ ጎይታ እዩ። ስለዚ ሓደ ልቢ ነይሮም ይብለና። እግዚኣብሔር ይባረኽ። ሎሚ ሰብ ንባዕሉ ምስ ባዕሉ ክሰማማዓሉ ዘይከኣለ ዘመን ኢና ዘለና። ወይ ከዓ ሰብኣይን ሰበይትን ክሰማምዕሉ ዘይከኣሉ፣ ፋሚሊ ክሰማምዕሉ ዘይከኣሉ፣ ኣገልገልቲ ክሰማምዕሉ ዘይከኣሉ ዘመን በፂሕና ኣለና። እዞም ሰባት እዚኦም ግን ንዕኦም ኣይኮኑን ተሰማሚዖም፣ ነዚ ሰብ እዚኦም ተሰማሚዖም። የሱስ ጎይታ እዩ። ስለዚ እንታይ ገይሮም ማለት እዩ? ተኸልከሊኦሞም፣ ክትሓልፉ ኣይትኽእሉን ኢኹም። እዚ ቦታ እዚ ኣቐዲምና ንሕና መፂና ኢና፣ ሪጋ ሒዝና ኢና፣ እዚ ቦታ እዚ ናትና እዩ፣ ሕጂ ንሕና ኢና ንፍወስ፣ ናትና ግዜ እዩ፣ እዚ ግዜ እዚ ናትና እዩ እንዳበሉ ከሊኦሞም ማለት እዩ። ምሕላፍ ኣይከኣሉ። ሽዑ እንታይ ገይሮም እዩ? ኣሜን ኣሜን። እስኪ ንላዕሊ በሉ ኣሕዋተይ። የሱስ ጎይታ እዩ። ንላዕሊ እዮም ዝወፁ። ክሓልፉ ደልዮም ግን ኣይከኣሉን። ግናኸ ልቦም ሓደ ነይሩ፣ ርእይቶኦም ሓደ ነይሩ፣ እምነቶም ሓደ ነይሩ፣ ሓሳቦም ሓደ ነይሩ። እግዚኣብሔር ይመስገን። ስለዚ እንታይ ገይሮም? ንላዕሊ ወፂኦም ማለት እዩ። ጎይታ ዘለዎ ቦታ ናቱ ገዛ ኣይኮነን፣ ናይ ሰባት ገዛ እዩ። ኣይኮነን ድዩ? ናይ ዝመጻጉዕ ገዛ ድዩ? ኣይኮነን። ናይዞም ኣርባዕተ ሰብኡት ገዛ ድዩ? ኣይኮነን። ናይቲ ብኡ ተሰብሲቡ ዘሎ ህዝቢ ድዩ? ኣይኮነን። ናይ መን ምዃኑ ኣይተጻሕፈን። ኣብ ቤት ሰብ ከም ዝነበረ፣ እንዳ ሰብ ገዛ ከም ዝነበረ እዩ ዝንገር ማለት እዩ። ሽዑ ኣብቲ ናሕሲ ወፂኦም ይብለና። ዕላምኦም እዚ ሰብ እዚ ክፍወስ ስለ ዝኾነ እንታይ ገይሮም ይብለና? ነቲ ናሕሲ እንታይ ገይሮሞ? ኣፍሪሶሞ ይብል። የሱስ ጎይታ እዩ። ርኢኹም ኣለኹም? ኣብ ልዕሊ እምነት፣ ኣብ ልዕሊ እምነት ዝኸይድ ነገር የለን። ናሕሲ ዋላ እንተኾነ እውን ይፈርስ። የሱስ ጎይታ እዩ። ስለዚ እንታይ እየ ክሓስብ ጸኒሐ ማለት እዩ? ርኢኹም ኣለኹም? ልዕል ዝበለ እምነት ዘለዎም ሰባት ኩሉ ግዜ ንላዕሊ እዮም ዝወፁ። ኣሜን ኣሜን። ኣብ ውግእ ግዜ ንላዕሊ፣ ኣይሕልፍን እየ ዝብሎም ነገር ንላዕሊ እዮም ዝወፁ። ስለዚ ንላዕሊ እምበር ንታሕቲ ኣይከዱን፣ ወይ ከዓ ሓሳቦም ጠጠው ኣይበልዎን፣ ገዲፎሞ ኣይከዱን። ዕላምኦም እንታይ ኣይገበሩን? ኣይገደፍዎን። ምክንያቱ ዕላምኦም እዚ ሰብ እዚ ክፍወስ ኣለዎ ዝብል እምነት እዩ ዘለዎም። ኢየሱስ ጎይታ እዩ። ርኢኹም ኣለኹም? ጎይታ ከም ዝኣመንናዮ እዩ ኣብ ህይወትና ዝዓዪ። ኣሜን ዶ? ክብሪ ንኣምላኽ ይኹን። ርኢኹም ኣለኹም? ጸሎትና ንባዕሉ እምነትና ይውስኖ እዩ። ክብሪ ንኣምላኽ ይኹን። ሃሌሉያ። ኣሚንኩም ኢሉ፣ ነዚ ጎቦ እንታይ በልዎ? ኪድ ተኢልኩሞ፣ ረሓቕ ተኢልኩሞ እንታይ ይኸውን ኢሉ ጎይታ? ካብ እምነት ዝኾነ ነገር፣ ሃሌሉያ፣ ኢድ እግዚኣብሔር ይግለጾ እዩ። ክብሪ ንኣምላኽ ይኹን። ስለዚ ኣብ ናሕሲ ወፂኦም ሽዑ ኸዓ ነዚ ናሕሲ ኣፍረስዎ ይብል። ርኢኹም ኣለኹም? ልዕል ዝበለ እምነት ዘለዎም ሰባት ናብ ላዕሊ ጥራሕ ኣይኮኑን ዝወፁ። ልዕል ዝበለ እምነት ዘለዎም ኣዒንቶም እዩ ዝኸፈት። የሱስ ጎይታ እዩ። ኣሜን። እምነት እንድሕር ኣለካ ኮይኑ ኣዒንትኻ ይኽፈት። የሱስ ጎይታ እዩ። ምክንያቱም እዞም ሰባት እዚኦም ልቦም ሓደ እዩ። እግዚኣብሔር ይመስገን። ርኢኹም ኣለኹም ኣብ ዘፍጥረት ምዕራፍ 11፣ እንታይ እዮም ኢሎም? ንሰማይ ዝሰርሕ እንታይ ንስራሕ ኢሎም? እንታይ እዮም ክሰርሑ ደልዮም ንሰማይ? እወ፣ እምኒ ንላዕሊ ዝበጽሕ ኢሎም። ኣይኮነን ድዩ? ሽዑ እንታይ ኢሉ? እምነቶም ሓደ ስለ ዝኾኑ እንታይ ኣይኮኑን እዮም ኢሉ። ኣይኽልከሉን ኢሉ። ሽዑ ቋንቋኦም እንታይ ገይርዎ? ተበላሊቕዎ፣ ፈላልይዎ። ምክንያቱ ሓደ ልቢ እዮም። ሓደ ልቢ ዝኾኑ ሰባት ብጣዕሚ ብዙሕ ነገር ክሰርሑ ይኽእሉ እዮም። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዞም ሰባት እዚኦም ንላዕሊ ወፂኦም ኣዒንቶም ተኸፊቱ። እንታይ ክገብሩ ከም ዘለዎም። ምኽንያቱም እዚ ሰብ እዚ ከይተፈወሰ ካብዚ ቦታ እዚ ኣይንኸይድን ኢና ኢሎም ስለ ዝወሰኑ ማለት እዩ። ኣነ ዝገረመኒ፣ ኣይ በቃ ኣይነሕልፍን ኢሎምና እዮም እሞ ገዲፍናዮ ንኸይድ ዝብል ሓሳብ ክመጽእ ይኽእል ነይሩ፣ ግን ኣይበሉን። እንታይ ገይሮም? ነቲ ናሕሲ ኣፍሪሶምዎ። ስለዚ ልዕል ዝበለ እምነት ኩሉ ግዜ ናበይ እዩ ዘውፅኣካ? ንላዕሊ የውፅኣካ። ልዕል ዝበለ እምነት ከዓ ኣዒንትኻ እዩ ዝኸፍተልካ። ብድሕሪኡ እንታይ ይብለና? ነቲ ናሕሲ ኣፍሪሶም እንታይ ገበርዎ? ኣውረድዎ ይብል የሱስ ጎይታ እዩ። ስለዚ እንድሕር ደኣ ልዕል ዝበለ እምነት ኣለካ ኮይኑ ዝተዓፀወ ይኽፈት። የሱስ ጎይታ እዩ። ኣሜን። ኣይትሓልፍን ኢኻ ዝበለካ ማዕጾ ኣብ ቅድሚ እምነት ደው ክብል ኣይክእልን እዩ። ኣሚንካ ትገብሮ ነገር፣ ሃሌሉያ፣ ይኽፈት ማለት እዩ። እግዚኣብሔር ይመስገን። ዝገርም ነገር ልክዕ ማለት እዩ፣ ነቲ ናሕሲ ምስ ኣፍረስዎ እንታይ ገይሮሞ ይብለና? ኣውሪዶሞ ይብለና። ንመን? ነቲ መጻጉዕ ኣውሪዶሞ። ሕጂ የሱስ ኣብዚ እናሰበኸ፣ ኣብዚ እናፈወሰ እዩ ዘሎ። ግን ብላዕሊ መጺኦም ንሳቶም። ሪኢኹም ኣለኹም? እምነት ዘለዎም ሰባት ኩሉ ግዜ ብላዕሊ እዮም ዝመጹ። ኣሜን። ክብሪ ንኣምላኽ ይኹን። ስለዚ ጎይታ ኣብዚ እናሰበኸ ከሎ ኣብቲ ንሱ ዘለዎ ቦታ ኣብኡ ኣውሪዶሞ። እዚ እምነት እንድሕር ደኣ ውሽጥኻ ልዕል ኢሉ እምነትካ ብርሑቕ ትሪኦ ዝነበርካ ቀረባ ይኾነልካ። ኣሜን። የሱስ ጎይታ እዩ። ርኢኹም? ብርሑቕ መጺኦም ነይሮም፣ ግን ኣይከኣሉን። ብምንታይ መጺኦም? ብላዕሊ መጺኦም። ስለዚ እቲ ርሑቕ ዝነበረ ነገር ኣብ ላዕሊ ስለ ዘለዉ ንዕኦም እንታይ ነይሩ? ቀረባ እዩ ነይሩ። የሱስ ጎይታ እዩ። ርኢኹም ኣለኹም? መጺኦም ማለት እዩ። ብርሑቕ ዝርእይዎ ዝነበሩ ክሓልፉ መጻጉዕ ተሸኪሞም ከምዚ ከም ዝብሉ ነበሩ። ብላዕሊ መጺኦም ማለት እዩ። ሽዑ የሱስ መልእኽቱ ገዲፉ ንዕኦም ክጥምቶም ጀሚሩ። እንታይ ይብለና? እምነቶም ሪኡ ይብለና። የሱስ ጎይታ እዩ። ኣሜን። ቁልፊ ናይዚ መልእኽቲ እዚ ሓሳብ እምነቶም፣ የሱስ ጎይታ እዩ። እምነቶም ጽኑዕ ዝኾነ እምነት እዩ ነይሩ። ኣርባዕተ ሰብኣይ ዝተሰማምዕሉ እምነት እዩ ነይሩ። ናይ መን ልቢ ዝረኣዮ? ናይ ጎይታ ልቢ ዝረኣዮ እምነት ኣብዞም ሰባት እዚኦም ነይሩ ማለት እዩ። የሱስ ጎይታ እዩ። ኣብዞም ሰባት እዚኦም እዚ እምነት እዚ ምስ ረኣየ ጎይታ እንታይ ኢሉ? እምነቶም ርእዩ ኢሉ። ዝገርመኩም ነገር ጎይታ ነቲ መጻጉዕ ርእዩ ዝብል ቃል ኣይትረኽቡን ኢኹም። ንዕኦም ርእዩ፣ ንዕኡ ርእይዎ። የሱስ ጎይታ እዩ። ኣሜን። ሃሌሉያ። ዝረአ እምነት ጎይታ ይሃብኩም። ኣሜን። ዝረአ እምነት ኣባኻትኩም ይስራሕ። ሪኢኹም ኣለኹም? ሰብ ዝሪኦ እምነት ኣይኮነን፣ ጎይታ ባዕሉ ዝሪኦ እምነት። የሱስ ጎይታ እዩ። ሃሌሉያ። ስለ ሰብ ጾር ዘለዎም ሰባት እምነቶም ኣብ ቅድሚ እግዚኣብሔር ይረኣዩ። እግዚኣብሔር ይመስገን። ስለ ሰብ ኣሚንኩም ትጽልይዎ ጸሎት ጎይታ ናትኩም እምነት ሪኡ ይፍውስ እዩ ማለት እዩ። ኣሜን ዶ? የሱስ ጎይታ እዩ። ናትኩም እምነት ሪኡ እግዚኣብሔር ዝተዓጸወ ማዕጾ ክኸፍት ይኽእል። የሱስ ጎይታ እዩ። ክብሪ ንኣምላኽ ይኹን። ጴጥሮስ ከመይ ገይሩ ድዩ ካብ እስር ቤት ኣውፂእዎ? ስለ ጴጥሮስ እታ ማሕበር ኣጥቢቓ እንታይ ትገብር ነይራ? ትጽሊ ነይራ። የሱስ ጎይታ እዩ። ጸሎት ኩሉ ግዜ እንታይ እዩ ዝገብር መሲልኩም? ንሕና ክንከዶ ናብ ዘይንኽእል ቦታ እዩ ዝኸይድ። የሱስ ጎይታ እዩ። እግሪ ኣለዎ። ክብሪ ንኣምላኽ ይኹን። ስለዚ እዞም ሰባት እዚኦም ከ ዝተሰማምዕዎ ምስምማዕ፣ ሓድነቶም፣ እምነቶም የሱስ ጎይታ እዩ። ሃሌሉያ። ርእይቶኦም ኣብ ቅድሚ ጎይታ ተራእዩ ማለት እዩ። እምነቶም ርእዩ እንታይ ኢልዎ? ኣንታ እንታይ ኢልዎ? ኣንታ ወዲ ይብለካ ኣለኹ፣ ሓጢኣትካ እንታይ ገይሩ? እስኪ ተሓዲጉ በሉ። ሓጢኣትካ ተሓዲጉ ኢልዎ። ሽዑ ርኢኹም ኣለኹም፣ ኣብቲ ጉባኤ ከምቲ ዝበልኩኹም ብዙሓት ዓይነት ሰባት ስለ ዘለዉ ነቐፍቲ ሰባት ድምፂ ኣምፂኦም ማለት እዩ። ጎይታ ካብ ነቐፍቲ የውፅእኩም። ኣሜን። ነቐፍቲ ንኹን። ሃሌሉያ። ንመፍትሒ እምበር ንምንቃፍ ኣይንተኣከብ። ክብሪ ንኣምላኽ ይኹን። ነቐፍቲ ሰባት ኩሉ ግዜ መርዚ እዮም ዝዘርኡ ማለት እዩ። ስለዚ እንታይ ኢሎም? እዝስ ኢሎም፣ ከመይ ገይሩ፣ ከመይ ዓይነት ጸርፊ እዩ ዝጻረፍ ዘሎ? ብጀካ ሓደ ኣምላኽ ዶ ሓጢኣት ከሰሪ ዝኽእል ኣሎ እዩ ኢሎም ናብ ካልእ ነገር ኣትዮም ማለት እዩ። ሕጂ ነታ ጉባኤ እንታይ ገይሮማ? ዘሪጎማ። ዘሪጎማ፣ ናብ ካልእ ነገር ኣትዮም። ርኢኹም፣ ነቐፍቲ ኣለዉ ማለት እዩ። ኣብቲ ቦታ ፈውሲ ደልዮም ዝመፁ ኣለዉ፣ ነቐፍቲ ከዓ ኣለዉ ማለት እዩ። ሽዑ ጎይታ ዝተዛረቦ ቃል ብጣዕሚ እዩ ዝገርም። እብለኩም ኣለኹ፣ ስለምንታይ ከምዚ ሓሲብኩም? ብልቦም ከምኡ ከም ዝሓሰቡ ብመንፈሱ ፈሊጡ፣ ንምንታይ ከምዚ ሓሲብኩም ኢልዎ። ሓጢኣትካ ተሰሪዩልካ ምባል ዶ ወይስ ተንሲእኻ ኪድ ማለት ኣየንኡ ይቐልል ኢልዎም። ኣየንኡ ይቐልል ኢሉ ንወዲ ሰብ ስልጣን ከም ዘለዎ ኣብ ምድሪ ሓጢኣት ከሕድግ ምእንቲ ክትፈልጡ እብለካ ኣለኹ። ተንሲእኻ እንታይ ግበር ኢልዎ? ዓራትካ ኣልዒልካ ኪድ ኢልዎ። የሱስ ጎይታ እዩ። ተሸኪምዎ ዝመፀ ዓራት ኣሸኪሙ ሰዲድዎ። ብናይ መን እምነት የልና? በዞም ናይዚኦም ኣርባዕተ ሰባት እምነት። የሱስ ጎይታ እዩ። ዝገርም ነገር ኣብ ሉቃስ ምዕራፍ 19 ከይድና ንሪኦ ሓደ ዘኬዎስ ዝበሃል ሰብኣይ ነይሩ። ኩልና ንፈልጦ ኢና ዘኬዎስ ማለት ኣብታ ከተማ ንሳ ኢያሪኮ ሓጢኣተኛ ሰብ እዩ ነይሩ። ማለት ከተማ ሙሉእ ዝተጸየፎ ዝፈልጥዎ ሰብ ቀራጺ እዩ ነይሩ። ገንዘብ ብዙሕ እዩ ታክሲ ዘኽፍል፣ ብጣዕሚ ዘይግባእ ነገር ዝወስድ ዝነበረ ሰብ እዩ። ኣብቲ ግዜ ሲ ሮማውያን እስራኤል እናገዝእዋ ከለዉ ማለት እዩ። ዝገርም ነገር ግን ኢየሱስ ክርስቶስ ብኢያሪኮ ክሓልፍ ብግዲ ነይርዎ፣ ብኡ ክሓልፍ ነይርዎ። ስለዚ እሱ ሰሚዑ ማለት እዩ። ኣብ ሓሳቡ ሓደ ነገር ነይሩ፣ ንየሱስ ክሪኦ ይደሊ ነበረ ይብለና። የሱስ ጎይታ እዩ። ንየሱስ ብልቡ ክሪኦ ይደሊ ነይሩ። ሰብ ብልቡ ኣብ ዝሓሰቦ ነገር ክበጽሕ ይኽእል እዩ። ኣሜን። የሱስ ጎይታ። ሕጂ ኣብ ቅድሚ ሰብ ዓይኒ ክንሪኦ ከለና ዘኪዮስ ኣብ ከተማ ሙሉእ ብሓጢኣቱ ዝተጸየፍዎ ዝጸልእዎ ሰብ እዩ። ግን ብልቡ ንየሱስ ይደልዮ ነይሩ። ብልቦም ንጎይታ ዝደልይዎ ሰባት ነይሮም፣ ብልቦም ዘይኮነ ከዓ ንጎይታ ዝደልይዎ ሰባት ነይሮም ማለት እዩ። ናይ ዘኪዮስ ክንሪኦ ከለና ግን ብልቡ እዩ ንጎይታ ዝደልዮ ነይሩ። የሱስ ጎይታ እዩ። ኣምላኽና ናይ ልቢ ኣምላኽ እዩ። ኣሜን። ሰብ ገጽ ርእዩ እንታይ ይገብር? ይፈርድ ኣይኮነን ድዩ? እግዚኣብሔር ግን እንታይ ይርኢ? ልቢ ይርኢ። ስለዚ ብልቡ ንጎይታ ይደልዮ ነይሩ። ካብ ልቡ ንጎይታ ይደልዮ ነይሩ። ሽዑ ኢየሱስ ብኢያሪኮ ከም ዝሓልፍ ምስ ሰምዐ ኣቐዲሙ ናብቲ ቦታ እሱ መጸ። ግን ሓጺር ስለ ዝነበረ ብቁመቱ ከሕልፍዎ ኣይከኣሉን። እቲ ቦታ የሱስ ኣብ ዝኸደሉ ቦታ ብምሉእ ይመልእ ስለ ዝነበረ ከሕልፍዎ ኣይከኣሉን። ክሓልፍ ኣይከኣለን። ብዙሕ ግዜ ብልብና ንኣምላኽ ንደልዮ ነገራት እንታይ ሓጹር ዝኾነና ግዜ ኣሎ። ግን ብልብና እንድሕር ኮይኑ፣ ሃሌሉያ፣ እቲ ሓጹር ኣብ ቅድሜና ጠጠው ኢሉ ክኽልክለና ኣይኽእልን እዩ። የሱስ ጎይታ እዩ። ሽዑ ማለት እዩ ናብ ሓሳቡ ሓደ ነገር መጽዩ። እንታይ ኢሉ? ልክዕ ከምዚ ናይ ዓንቶይ ዝረኣናዮ ኣይነሕልፍን ኢና ስለ ዝበልዎም እንታይ ገይሮም? ናብ ናሕሲ እንታይ ገይሮም? ወፂኦም። የሱስ ጎይታ እዩ። ሕጂ ብልቡ ስለ ዝሓሰበ እንታይ ገይሩ? ኣይነሕልፍን ምስ በልዎ ንቕድሚት ጎየ ይብለና። የሱስ ጎይታ እዩ። እምነት ዘለዎም ሰባት ንቕድሚት እዮም ዝጎዩ። ኣሜን። ኣብዚ ዘሎ ኩነታት ክሕዞም ኣይክእልን እዩ፣ ንቕድሚት ግን ክኸዱ ይኽእሉ እዮም። ክብሪ ንኣምላኽ ይኹን። ኣብዚ ዘሎ ኩነታት እንድሕር ሒዙካ ንቕድሚት ክትከይድ ኣይትኽእልን ኢኻ። ግን ብሓቂ እቲ ዝለዓለ እምነት ዘለዎም ሰባት ኩሉ ግዜ ንቕድሚት እምበር ንድሕሪት ኣይከዱን እዮም። ኣሜን ዶ? እስኪ ኣነ በሉ ኣሕዋተይ፣ ንቕድሚት እምበር ንድሕሪት ኣይምለስን። የሱስ ጎይታ። ኩሉ ግዜ ንቕድሚት ትኸዱ ይግበርኩም። ኣሜን ኣሜን። ኣብ ቅድሚት እንድሕር ደኣ ትኸዱ ኾንኩም ዝኾነ ነገር ኣብ ቅድሚት ኣሎ። የሱስ ጎይታ። ሕጂ ጎቦ ኣሎ፣ ኩሉ ግዜ ጎቦ ማለት እዩ። ኣረ ጎቦ ክንሪኦ ከለና፣ ንላዕሊ ክንሪኦ ከለና፣ ብርሑቕ ኮይና ጎቦ ኩሉ ግዜ ጎቦ እዩ። ግን ጎቦ እንታይ እዩ መሲልኩም? ጎቦ ክቕየር እንድሕር ትደልዩ ኾንኩም ነቲ ጎቦ እንታይ ክትገብርዎ ኣለኩም? ክትከዱ ኣለኩም። እናኸድኩም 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 ክትከዱ ከለኹም እቲ ጎቦ ካብ ቅድሜኹም ከይዱ ንድሕሬኹም እዩ ዝመጽእ። ሪኢኹም ኣለኹም? እንድሕር ግን ስቕ ኢልኩም ነቲ ጎቦ ትርእይዎ ኾንኩም እቲ ጎቦ ካባኹም ኣይከይድን እዩ። ግን ንስኹም ጎቦ ኣብ ቅድሜኹም ከሎ ነቲ ጎቦ ሓሊፍኩም ንኽትከዱ ስቕ ኢልኩም እንድሕር ትስጉሙ ኾንኩም፣ እንዳረኣኹምዎ ስቕ ኢልኩም ትስጉሙ እንተኾንኩም እቲ ጎቦ ብድሕሬኹም እዩ ዝመጽእ። የሱስ ጎይታ። ብድሕሪ ጎቦ ዘሎ ከተማ ትርእዩ፣ እግዚኣብሔር ይመስገን። ብድሕሪ ጎቦ ዘሎ ጽቡቕ ነገር ትርእዩ ማለት እዩ። እንድሕር ዘይከድኩም ግን ኣይትርእይዎን ኢኹም። ዋ እንታይ ደኣ እዚ ጎቦ ቅድመይ ዘሎ ኢልኩም ጠጠው እንድሕር ኢልኩም ጠጠው ኢልኩም ኢኹም ትተርፉ። ግን እንድሕር ከይድኩም እቲ ጎቦ እንታይ ይኸውን? መጺኡ ዘይሩ ብድሕሬኹም እዩ ጠጠው ዝብል። የሱስ ጎይታ እዩ። ክብሪ ንኣምላኽ እዩ። ስለዚ ሽዑ ማለት እዩ ዘኪዮስ ሓደ ሓሳብ ናብ ውሽጡ ስለ ዝመጸ ነዚ ህዝቢ ገዲፍዎ ንቕድሚት ጎየ ይብል። ኢየሱስ ስም ንቕድሚት ምጉያ ይኹነልኩም። በዚ ዓመት እዚ ንቕድሚት ምጉያ ይኹነልኩም። በዚ ዝመጽእ ዓመት ንቕድሚት ምጉያ ይኹነልኩም። ብዝገጠመኩም ሰልፍታት ዘበለ ኩሉ ንቕድሚት ምጉያ ይኹነልኩም። ኣሕዋተይ፣ ክርስትና ኩሉ ግዜ ንቕድሚት ኢኻ ትኸይድ። ኣሜን ዶ? ኢየሱስ ጎይታ እዩ። ጸልማት ከሎ ንቕድሚት፣ ሕቶ ከሎ ንቕድሚት፣ ጎቦ ከሎ ንቕድሚት፣ ዘይሕልፍ ነገር ከሎ ንቕድሚት። ኢየሱስ ሲልካ ንቕድሚት ኢኻ ትኸይድ። ክብሪ ንኣምላኽ ይኹን። ጎዩ ንቕድሚት ከደ ብለና። ሽዑ ሓንቲ ኦም ረኺቡ። ርኢኹም፣ ስለ ዝኸደ እዩ እታ ኦም ረኺብዋ። ድሕር ዘይከደ ግን ኣይረኽባን እዩ ነይሩ። ምኽንያቱ ኣብ ቅድሚኡ ዘለዉ ሰባት ምሕላፍ ከሊኦሞ እዮም። ሕጂ ምስቶም ኣብ ቅድሚኡ ዘሎ እንዳተዘራረበ እቲ ግዜ ምሓለፈ ነይሩ። ግን ሓደ ሓሳብ ናብ ውሽጡ ስለ ዝመጸ ጎዩ ንቕድሚት ከይዱ። ንቕድሚት ጥራሕ ምኻድ ኣይኮነን፣ ነታ ኦም ምስ ረኣያ ኣፍታ ኦም ወፂኡ። የሱስ ጎይታ እዩ። ዘውፅእ እምነት ኣብ ውሽጥኹም ይእቶ። ኣሜን። ዘውፅእ ነገር ንቕድሚት ይውሰደኩም። የሱስ ጎይታ እዩ። ክርስትና ኩሉ ግዜ ንቕድሚት ክትከይድ ከላ ከመይ ከም ዝጥዕም። ናይ ሎሚ ሕጂ ገልገሊ ግዜ ችግር የጋጥመካ፣ ምሽ? ዝኾነ ነገር የጋጥመካ፣ እ? ኩሉ ግዜ ድዩ እቲ ሽግር ምሳኻ ዝነብር? ይነብር ድዩ? ኣይነብርን እዩ። የሱስ ጎይታ እዩ። እስኻ ደው እንድሕር ኢልካ እቲ ሽግር ይሓልፍ። ትቕጽል። መሊሱ ካልእ ሽግር ይመጽእ። ሽግር ኩሉ ግዜ እናተቐየረ እዩ ዝኸይድ። ኢየሱስ ጎይታ እዩ። ምሳና ዝነብር ኩሉ ግዜ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ብጣዕሚ ዝገርም ነገር ንቕድሚት ከይዱ ንላዕሊ ወፂኡ ማለት እዩ። ሽዑ እዚኦም ብዙሓት ሰባት ንየሱስ ክርእይዎ ይደልዩ ነይሮም፣ ክትንክፍዎ ይደልዩ ነይሮም፣ ክፍወሱ ይደልዩ ነይሮም። መን እዩ ይብሉ ነይሮም፣ ብዙሕ ነገር ነይርዎም። ንሱ ግን ኣብ ላዕሊ ኮይኑ፣ ኣብ ላዕሊ ዝኾኑ ሰባት ኩሉ ናይ ምርኣይ ዓቕሚ ኣለዎም። ኣሜን ዶ? ንላዕሊ እንድሕር ወፂኻ ኩሉ ነገር ክትርኢ ዓቕሚ ኣለካ እዩ። ክብሪ ንኣምላኽ ይኹን። ሕጂ እሱ ብቑመቱ ሓፂር ስለ ዝነበረ ክርኢ ይከኣለን። ምስ ወፀ ግን፣ ልዕሊ ኩሉ ሰብ እሱ እንታይ ክገብር ጀሚሩ? ክጥምት ጀሚሩ። የሱስ ጎይታ እዩ። ግን ዝገርም ነገር ምውፁ ይኮነን፣ ምጉያ ይኮነን፣ ንጎይታ ምድላዩ የደንቐኒ። ንጎይታ ምድላይ፣ ብልቡ ንጎይታ ይደልዮ ነበረ። ስለዚ ልዕል ዝበለ እምነት ዘለዎም ሰባት እንታይ እዩ ዝገብረና ኢልና፣ ናብ ልዕል ዝበለ እንታይ ይገብር? ያውፅኣካ። ልዕል ዝበለ እምነት ተለካ ኮይኑ ኣዒንትኻ እንታይ ይገብረልካ? ይኸፍተልካ። ልዕል ዝበለ እምነት ተለካ ዝተዓፀወ ነገር እንታይ ይገብረልካ? እ? እንታይ ይገብረካ? ዝተዓፀወ ነገር ይኸፍተልካ። ኣይኮነን ድዩ? ልዕል ዝበለ እምነት ተሎ ኮይኑ ብርሑቕ ትሪኦ ነገር እንታይ ይገብረልካ? ቀረባ የምፀልካ እዩ። ናሕሲ እውን እንተኾነ ናሕሲ ፈሪሱ ዝረሓቐካ ነገር ኣብ ቅድሜኻ እንታይ ይኸውን? ይቐርብ ማለት የሱስ ጎይታ እዩ። ስለዚ እዚ ሰብ እዚ ክንሪኦ ከለና ኣብቲ ላዕሊ ወፂኡ ማለት እዩ ንየሱስ ምርኣይ ጀሚሩ። ሽዑ እታ ሰዓት የሱስ ብኣ ዝሓልፈላ ሰዓት መፅያ፣ የሱስ መፂኡ ማለት እዩ። ሕጂ ናቱ ድሌት ንየሱስ ምትንካፍ ኣይኮነን። ናቱ ድሌት፣ ምስ የሱስ ምዝራብ ኣይኮነን። ናቱ ድሌት ጀስት ንየሱስ ምርኣይ ጥራሕ እዩ። በቃ ክሪኦ እዩ ዝደሊ ነይሩ። ዝገርም ነገር ግን ጎይታ ኣብታ ቦታ ንሳ ምስ በጽሐ ብሽሙ ጸዊዕዎ። የሱስ ጎይታ እዩ። እንታይ ኢልዎ? ዘኪዮስ ሎማዓንቲ ኣብ ገዛኻ ክውዕል ይግብኣኒ ኢልዎ። ይግብኣካ ይበሎ። ርኢኹም? ይግብኣኒ ይበለን። ይግብኣካ ይበሎ ንዕኡ። ይግብኣኒ ኢልዎ ጎይታ። ኣነ ኣብ ገዛኻ ክኣቱ፣ ክብሪ ንኣምላኽ ይኹን። ርኢኹም ኣለኹም፣ ኣይሓሰቦን ዘኪዮስ። ዘኪዮስ ክሪኦ እዩ ዝደሊ ነይሩ እምበር ንየሱስ ክትንክፎ ይደልን እዩ ነይሩ። ኣብ ገዝኡ ከእትዎ ኢሉ ኣይሓሰበን። ክብሪ ንኣምላኽ ይኹን። ጎይታ ግን ኣብኡ ምስ በጽሐ እንታይ ኢልዎ? ዘኪዮስ ኣብ ገዛኻ ክኣቱ ይግብኣኒ ኢልዎ። ንዓ ቀልጢፍካ ውረድ። ዝገርመኩም ነገር ኣብታ ምዕራፍ ንሳ ዋላ ሓደ ሽሙ ዝተጸውዐ የለን። ናብ ዋላ ሓደ ገዛ የሱስ ኣይኣተወን። ናብ ዘኪዮስ ገዛ ጥራሕ እዩ ኣትዩ። ንምንታይ ተልና ዘኪዮስ ልዕል ዝበለ እምነት ኣብ ውሽጡ ኣትዩ ነይሩ። ኣሜን። ዝረአ ኣብ ቅድሚ የሱስ ዝረአ እምነት ኣብ ውሽጡ ኣትዩ ነይሩ ማለት እዩ። ስለዚ ልዕል ዝበለ እምነት እንድሕር ኣለኩም ኮይኑ ዝሓሰብኩምዎ ዘይኮነ ዘይሓሰብኩምዎ ነገር ኣብ ህይወትኩም ይፍጸም። ክብሪ ንኣምላኽ ይኹን። በቲ ንሕና ዝዓቀንናዮ፣ በቲ ንሕና ዝመደብናዮ ዘይኮነ፣ ብሓሳብ ኣምላኽ ዝኾነ ነገር ኣብ ህይወትና ይፍጸም። ክብሪ ንኣምላኽ ይኹን። ዝገርም ነገር እዩ። ሽዑ ብዙሓት ሰባት ነቐፍቲ ስለ ዘለዉ ኣብቲ ቦታ፣ ሕጂ ኸዓ ካልኣይ ግዜ ተንሲኦም። እንታይ ኢሎም? እንዳ ሓጢኣተኛ ገዛ እንታይ ክገብር እዩ? ክኣቱ እዩ ኢሎም። ግን እሶም ኣይተጸውዑን። ግን ንሶም ብልቦም ኣይደለይዎን። ንምንታይ እዮም መፂኦም? ክነቕፉ እዮም መፂኦም። ሪኢኹም ኣሎ፣ ፍረ የብሉን። ካብ ነቐፋ እንታይ ዓይነት ፍረ ትረክብ? ወላ ሓንቲ ፍረ ኣይትረክብን ኢኻ። ስለዚ ንዕኡ እንታይ ኢሉ እሱ ኸዓ፣ ዘኪዮስ ከዓ ብጣዕሚ ጎይታ ናብ ገዝኡ ክኣቱ ከም ዝደለየ ምስ ፈለጠ ብጣዕሚ እዩ ልቡ ተሓጒሱ። እንታይ ኢሉ? በቃ ብሓጢኣት ከሲሰ እንድሕር ኮይነ ኣርባዕተ ዕፅፊ እንታይ ክገብር እየ? ክኸፍል እየ። ዋላ ካብቲ ዝወሰድክዎ ሃፍቲ ኸማን ፍርቂ ክህብ እየ ኢሉ። ሪኢኹም ኣለኹም? እዚ ኩሉ ዘመኑ እንታይ እንዳገበረ እዩ ነይሩ? ገንዘብ እንዳኣከበ እዩ ነይሩ። ኣይኮነን ድዩ? ጎይታ የሱስ ምስ መፀ ግን ኣብ ቅድሚ የሱስ ገንዘቡ ምንም ኣይኮነን። የሱስ ጎይታ እዩ። ኣሜን። እዚ ኩሉ ዓመት ዝኣከቦ ነገር ኣብ ቅድሚ የሱስ ደርቢዎ። እንታይ ኢሉ? ፍርቂ ክህብ እየ ኢሉ። የሱስ ጎይታ እዩ። ክብሪ ንኣምላኽ ይኹን። በቃ ብሓጢኣት ከሲሰ እንድሕር ኮይነ፣ ሓደ ዓመፅ እንድሕር ተረኺቡኒ ኮይኑ፣ ኣርባዕተ ዕፅፊ ክኸፍል እየ ኢሉ። ንምንታይ እንድሕር ኢልና፣ ብልቡ ንየሱስ እንታይ ገይርዎ ነይሩ? ደልይዎ ነይሩ። ስለዚ እቲ ነዊሕ ዓመት ኣርዑት ኮይኑ ብዘመኑ ኩሉ እንታይ ኮይኑ ዝነበረ፣ ሒዝዎ ዝነበረ ሽዑ ተሰይሩ። የሱስ ጎይታ እዩ። ክብሪ ንኣምላኽ ይኹን። ርኢኹም ኢኹም በዓል ጴጥሮስ ኣብታ ባሕሪ ጎይታ የሱስ ክርስቶስ እንታይ ገይሩ? ነታ መርከብ፣ ንምንታይ ብዓሳ ምስ መልኣ እንታይ ገይሮም? ኩሉ ገዲፎም እንታይ ገይሮሞ ይብለና? ተኸቲሎሞ። ምኽንያቱም ለይቲ ብምሉእ ንዓሳ ደልዮም፣ ለይቲ ብምሉእ ክፅዕሩ ሓዲሮም፣ ግን ኣይከኣሉን። የሱስ መፂኡ ግን ብተኣምራት ብቓል ዓሳ ምስ መልኣ እታ መርከብ ደርብዮም። ኣብ ቅድሚ የሱስ ደው ዝብል የለን። ኣሜን ኣሜን። ክብሪ ንኣምላኽ ይኹን። በቃ ተኸቲሎሞ፣ ክብሪ ንኣምላኽ ይኹን። ሓደ ከዓ መፂኡ ናብ የሱስ፣ ኣነስ ኢልዎ፣ በቃ ንዓኻ ክኽተለካ ደልየ ኢልዎ። ግን ንዓኻ ክኽተለካ ደልየ እሞ እንታይ ክገብር ኢልዎ። እቲ ሙሴ ዝነገረካ ሕጊ እሱ ከይድካ ፈፅም። ኣነ እሱ ደኣ ቆልዓይ ጀሚረ ገይረ እየ ኢልዎ። ተማሂረ እየ ገይረ እየ። ሓንቲ ነገር ተሪፋትካ ኣላ ኢልዎ። እግዚኣብሔር ኣምላኽካ ብፍፁም ልብኻ፣ ፍፁም ሓሳብካ፣ ፍፁም ነብስኻ ፍቶ። በዓል እንጀራኻ ከዓ ከም ርእስኻ ጌርካ፣ ብፃይካ ከዓ ፍቶ ኢልዎ። እሱ እውን ገይረ እየ ኢልዎ። ሓንቲ ነገር ከዓ ተሪፋትካ ኣላ ኢልዎ። እንታይ ዘለካ ነገር፣ ሃፍታም ምዃኑ ስለ ዝፈለጠ ዘለካ ነገር ኩሉ እንታይ ግበሮ? ሽጦ እሞ ንመን ሃቦ? ንድኻታት ሃቦ። መፂኻ ከዓ እንታይ ግበረኒ ኢልዎ? ሰዓበኒ ኢልዎ። እንዳሓዘነ ከደ። ምኽንያቱ ብልቡ ኣይመፀን። ሪኢኹም? ብልቡ ስለ ዘይመፀ እንዳሓዘነ ከይዱ። ሽዑ የሱስ እንታይ ኢሉ? ሃብታም ኣብ መንግስተ ሰማይ ካብ ዝኣቱ፣ ግመል ብምንታይ ተተሓልፍ? ብዓይኒ መርፍእ ተተሓልፍ መሓሻ ኢሉ ማለት። ሽዑ እሞ ኢሎሞ፣ ናብ መንግስተ ሰማይ ምእታውስ ብጣዕሚ ከቢድ እዩ። ከመይ እዩ ደኣ ኢሎም፣ ብመርፍእ ዓይኒ ስለ ዝበለ ማለት እዩ። እንታይ ደኣ ንሕና ኩሉ ገዲፍና ኢና ተኸቲልናካ ኢልዎ ጴጥሮስ። ኩሉ ገዲፍና ተኸቲል። ኣብ ምድሪ እንታይ? 100 ዕፅፊ፣ 100 ካዕበት። ኣብ ሰማይ ከዓ ናይ ዘለኣለም ህይወት ኣለካ ኢልዎ። የሱስ ጎይታ እዩ። ስለዚ ክብለኩም ዝደሊ እንታይ እዩ? እዚኦም ኣርባዕተ ሰባት ብጣዕሚ ዘገርም ዓይነት ህይወት ኣለዎም። እንታይ እንድሕር ኢልና፣ ንባዕሎም ኣይመፁን። ነዚ ሰብ እዚኦም መፂኦም። ወንጌል ብሓቂ እንድሕር ተረዲእካ፣ ንባዕልኻ ትነብረሉ ኣይኮነን፣ ንኻልኦት ትነብረሉ እዩ። ኣሜን ዶ? የሱስ ጎይታ እዩ። ንኻልእ ትነብር እንድሕር ኮንካ፣ ብሓቂ ወንጌል ተረዲእካ ኣሎ ማለት እዩ። ንባዕሉ ጥራሕ ዝነብር ወንጌል ኣይተረድኦም። ወንጌል ዝተረድኦም ሰባት ንባዕሎም ዘይኮኑ ንኻልእ እዮም ዝነብሩ። ዝተረፈ ዘመንኩም ኩሉ ከም ኣገልጋሊት ኣምላኽ ከም ምኽሪ ክነግረኩም፣ ዘመንኩም ኩሉ እንድሕር ናይ ጎይታ ኮንኩም ንኻልኦት ንበሩ። ኣሜን። ንኣምላኽ ተሐጉስዎ፣ ንኻልኦት ክትነብሩ ክትጅምሩ ከለኹም እዩ። እግዚኣብሔር ይባረኽ። ክርስትያን ንባዕሉ ኣይነብርን እዩ፣ ንኻልእ እዩ ዝነብር። ኣሜን። ዕላማና ኩሉ ግዜ ንህዝቢ ኣምላኽ ክኸውን ኣለዎ። ዕላማና ኩሉ ነታ ማሕበር ክኸውን ኣለዎ። ዕላማ ኩሉ ንዝቕፅል ዘሎ ጀነሬሽን ክኸውን ኣለዎ። ንወለዶ ክንሓስብ ክንክእል ኣለና ማለት እዩ። ስለዚ እዞም ሰባት እዚኦም ብሪል ወንጌል ኣርእዮምና። ንምንታይ? ንባዕሎም ኣይመፁ። ንመን እዮም መፅኦም? ነዚ መፃጉዕ እዮም መፅኦም። ተፈዊሱ ዶ ኣይተፈወሰ? እንታይ እዮም ርእዩ? እምነቶም ርእዩ። እንታይ እዮም ርእዩ? ድልየቶም ርእዩ። የሱስ ጎይታ እዩ። ስለዚ ኣብ መወዳእታ እንታይ ኢልዎ ጎይታ? ዓራትካ ሒዝካ እንታይ ግበር ኢልዎ? ኪድ ኢልዎ እሞ ኣብ ማእከል ኩሉ ህዝቢ ተኣኪቡ ከሎ፣ እቲ ነቓፊ ከሎ፣ እቲ ፈውሲ ደላይ ከሎ፣ ኩሉ ብዘለዉ እቲኦም ኣመንቲ እቶም ኣሚኖም ዘምፅዎ ከለዉ ኣብ ማእከል ኩሎም እንታይ ገይሩ? ዓራቱ ተሰኪሙ ክመፅእ ከሎ ብሰብ እዩ መፂኡ፣ ክምለስ ከሎ ግን ብሰብ ኣይከደን። እንታይ ገይርዎ ጎይታ? ዓራቱ ኣሰኪሙ ኣብ ማእከል ኩሎም ኪድ ምስ በሎ ጥሒሱ እናኸደ ከሎ ከምዚ ዝበለ ርኢና ኣይንፈልጥን ኢሎም እግዚኣብሔር እንታይ ገበሩ? ኣመስገኑ። የሱስ ጎይታ እዩ። ጎይታ መወዳእታ ልዕል ዝበለ እምነት እንድሕር ኣለካ ኮይኑ ነገርካ ንምስጋና እዩ ዝገብሮ። ኣሜን። የሱስ ጎይታ እዩ። እንታይ እዩ ዝገብሮ? እስኪ ንምስጋና በሉ። ንምስጋና። ሪኢኹም እታ ጉባኤ ብምልእታ ጠቕሊሎማ፣ ነቐፍቲ ብዘለዎ፣ ተዓዘብቲ ብዘለዎ፣ ደለይቲ ብዘለዎ፣ ኩሎም እታ ጉባኤ እንታይ ገይሮማ? በዞም ኣርባዕተ ሰባት ናብ ምስጋና ጠቕሊሎማ። የሱስ ጎይታ እዩ። ስለዚ እቲ መፅሓፍቲ ታሪክ ክውዳእ ከሎ ብምስጋና እዩ ዝውዳእ። ምዕራፍኩም ብምስጋና ይወዳእ። ጎይታ እንዳገልገልኩም እሞ ምዕራፍኩም ኩሉ ናይ ምስጋና ምዕራፍ ይኹን። ክብሪ ንኣምላኽ። እዞም ሰባት እዚኦም ብሓቂ እንታይ ሪኦም ኸተልኩምኒ ንዓይ ወንጌል ኣሪኦምኒ። ሓድነቶም ብጣዕሚ ገሪሙኒ። ልቦም ከመይ ዝተተሓሓዘ ምዃኑ ንባዕሎም ኣይኮኑን ንኻልእ። ሓቂ ወንጌል ኣሕዋተይ ንዓና ኣይኮነን ንኻልእ እዩ። የሱስ ኣብዚ ምድሪ ከሎ ንባዕሉ ኣይነበረን፣ ንኻልኦት እዩ። ኣሜን። ወዲ ሰብሲ ከገልግልዎ ዘይኮነስ ከገልግሎም እዩ። እንታይ ገይሩ? መፂኡ። እግዚኣብሔር ይመስገን። ስለዚ እምነትኩም ልዕል እንዳበለ ይኺድ። ኣሜን ዶ? ልዕል እንዳበለ ዘይረኣኹምዎ እንዳረኣኹም፣ ዝረኣኹምዎ እንዳደገምኩም ዘይኮነ ዘይረኣኹምዎ እናረኣኹም ኪዱ። እግዚኣብሔር ይመስገን። ስለዚ ልዕል ዝበለ እምነት ዘለዎም ናይ መወዳእታ እንታይ ይገብሩ ኢልና? ናብ ልዕል ዝበለ ቦታ ይወፁ። ልዕል ዝበለ እምነት ዘለዎም ከዓ ኣዒንቶም ይኽፈት። ልዕል ዝበለ እምነት ዘለዎም ኣብ ቅድሚኦም ዘሎ ማዕፆ እንታይ ይኸውን? ይኽፈተሎም። ዝተዓፀወ ነገር ልዕል ዝበለ እምነት ዘለዎም ብርሑቕ ዝርእይዎ ነገር እንታይ ይኾነሎም? ቀረባ ይኾነሎም። ሃሌሉያ። ልዕል ዝበለ እምነት ዘለዎም ሰባት ኩሉ ግዜ ዝሓሰብዎ ዘይኮነ ዘይሓሰብዎ ኣብ ህይወቶም ይፍጸም። ልዕል ዝበለ እምነት ዘለዎም ሰባት ከዓ ናይ ምስጋና ህይወት ይህልዎም። እግዚኣብሔር ይመስገን። ክብሪ ንኣምላኽ ይኹን። ወይ ከዓ ኣብ ዝኣመንዎ እምነት ሃሌሉያ ናይ ምስጋና ክብሪ ይግለጽ ማለት እዩ። ክብሪ ንኣምላኽ ይኹን። ጎይታ ይባረኽኩም። ብጣዕሚ ኣዝየ ዘፍቅረኩም ምሳኹም ስለ ዝቐነኹ ብጣዕሚ ደስ ኢሉኒ። ብሩኻት ኢኹም ኩልኹም። ልብኹም ክፉት ቅኑዓት። እግዚኣብሔር ይመስገን። እግዚኣብሔር ደለይቲ ኢኹም። ጎይታ ይባረኽኩም። Thank you። ኣዝየ ዘመስግን ፓስተር፣ ጎይታ ይባረኽኩም። ቤተክርስትያን መራሕቲ ጎይታ ይባረኽኩም። ኣዝየ ዘመስግን። ደቂ ኣንስትዮ ጎይታ ይባረኽክን። በርትዓ፣ ጎይታ ምሳኻትክን እዩ። ተሲእና ደው ንበል። ሃሌሉያ። ንጸሊ። ክብሪ ንኣምላኽ ይኹን። በዛ ቃል እዚኣ ክፋነወኩም እየ። በቃ ሃሌሉያ። እምነትኩም ልዕል እንዳበለ ይኺድ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። ማርፓና ማካሮላ ቫጋስ ማርፓራላባ ብህይወትኩም፣ ብኣገልግሎትኩም፣ ብምውፃእ ምእታውኩም፣ ብስራሕኩም፣ ብዕላማኹም፣ ብኩሉ ነገር እምነትኩም ልዕል እንዳበለ ይኺድ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። በቃ ንንእሽተይ ነገር ሕሰቡ ኣብ ቅድሚ እግዚኣብሔር። ሃሌሉያ። በቲ ውሽጥኹም ዘሎ ንላዕሊ ክኸይድ ትደልይዎ ነገር ብኩሉ ነገር ሃሌሉያ ንጸሊ ኢና። እግዚኣብሔር ይመስገን ጎይታ። ሃሌሉያ። እስኻ ብትሪኦ መንገዲ ክኸይድ፣ እስኻ ብትደልዮ መንገዲ ክኸይድ፣ እምነተይ ልዕል እንዳበለ ክኸይድ። ማርፓራላባጋ ሶፓካዶና ማጋያ ማርፔኔሜካሎባጋ ሳፓራላባዶና ማጋያ ሬፓራላባጋ ቶራላባጋና ማዲያ ኤስፓክራዳጋ ቶኔ ሜጋንዲያ ኣርፓና ማጋ ሳፓካቶራላባጋና ማዲያ ማርፖና ማጋላባ ደኔኔ ሜክራዳላባጋና ማዲያ። ነዛ ማሕበር እዚኣ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ብዘለዋ ብዘድልያ ነገር ኩሉ እግዚኣብሔር ፖክራባጋቶና ማጋያ ኣብ ዝቕጽል ዘሎ ዓመት እንዳለዓለት ክትከይድ፣ ብዘለዋ ነገር እንዳለዓለት ክትከይድ፣ ብእምነታ እንዳለዓለት ክትከይድ። ኦ ክብሪ ንኣምላኽ ይኹን። ብኣገልግሎታ እንዳለዓለት ክትከይድ። ኦ ሃሌሉያ፣ ብኢየሱስ ክርስቶስ ብዕላማ እንዳለዓለት ክትከይድ፣ በቲ ትሰርሖ ሚሽን እንዳለዓለት ክትከይድ። ሮፓ ካናማ ጋሳ ፓካቶራ ላባጋዲያ ሜርፓራ ላባዲያ ንዘለዉ ኣገልገልቲ ብስም የሱስ ንጽሊ ኣለና። ንመራሕቲ ንጽሊ ኣለና። ብኢየሱስ ንማሕበር ጓሳ ንጽሊ ኣለና። ብኢየሱስ ነዚ ህዝቢ እዚ ንጽሊ ኣለና። ንደቂ ኣንስትዮ ንጽሊ ኣለና። እግዚኣብሔር ነዞም ኣብዚ ዘለዉ መናእሰያት ንጽሊ ኣለና። ብኢየሱስ ክርስቶስ ስም፣ ኦ ሃሌሉያ፣ ነቲ ዝቕጽል ዘሎ ወለዶ ንጽሊ ኣለና። እግዚኣብሔር ኣብ ማእከሎም ዝበዝሑ ዘለዉ ህፃናት እግዚኣብሔር ንጽሊ ኣለና። እዛ ቤተ ክርስቲያን እንዳለዓለት ትኺድ። ብኢየሱስ ስም እንዳተኾልዐት ትኺድ። ብኢየሱስ ክርስቶስ ስም እምነቶም ልዕል እንዳበለ ይኺድ። እግዚኣብሔር ኣምላኽ ሓድነቶም ልዕል እንዳበለ ይኺድ። እግዚኣብሔር ምስምምዖም ልዕል እንዳበለ ይኺድ። እግዚኣብሔር ኣምላኽ ምሳሌ እንዳኾኑ ይኺዱ። እግዚኣብሔር ኣምላኽ ኣብዚ ከተማ ተጽዕኖ የምጽኡ። ብኢየሱስ ክርስቶስ ስም ብዝተፈላለየ መንገዲ ናብዚ ቤት እዚ ዝመጽእ ናይ ሓይሊ ጸላኢ ኣጽዋር ኩሉ ብቕንኣት ዝትስእ ብኢየሱስ ስም ዝተገንሐ ይኹን። ብኢየሱስ ስም ዝተገንሐ ይኹን። እግዚኣብሔር ኣምላኽ ብኹሉ ሸነኽ እግዚኣብሔር ነዛ ቤተ ክርስቲያን እዚኣ ክትባረኽ ንጽሊ ኣለና። እግዚኣብሔር ዝጀመርካዮ ስራሕ ኣብኦም ክፍጸም ንጽሊ ኣለና። ንቕድሚት ክኸዱ ንጽሊ ኣለና። እግዚኣብሔር ንጎኒ ክሰፍሑ ንጽሊ ኣለና። ብፍቕሪ እግዚኣብሔር ምሳሌ ክኾኑ ንጽሊ ኣለና። ከም ናይ ሃዋርያት ቤተ ክርስቲያን ጎይታ ብሓድነት እግዚኣብሔር ኣምላኽ ክትባርኾም ንጽሊ ኣለና። እቲ ዘለዎም እንዳበዝሐ ክኸይድ ንጽሊ ኣለና። ብኢየሱስ ክርስቶስ ስም ጎይታ ኣብ ማእከሎም ወንጌል ክስበኽ ንጽሊ ኣለና። ድንቅን ተኣምራትን ክኸውን ንጽሊ ኣለና። ዝተዓጸወ ዘበለ መዓጹ ክኽፈት ንጽሊ ኣለና። ብኢየሱስ ክርስቶስ መዓጹ ክኽፈት ንጽሊ ኣለና። መቃብር ክኽፈት ንጽሊ ኣለና። ኣርዑት ክስበር ብኢየሱስ ስም ንጽሊ ኣለና። ኣይሕልፍን ዝብል ነገር ክውቃዕ ንጽሊ ኣለና። ንቕድሚት ክስጉሙ ንጽሊ ኣለና። ብኢየሱስ ክርስቶስ ስም ጎይታ እንዳለዓሉ ክኸዱ ንጽሊ ኣለና። ብሓዳሮም ክትረድኦም ንጽሊ ኣለና። ብደቆም ክትረድኦም ንጽሊ ኣለና። ብኣገልገልቶም ክትረድኦም ንጽሊ ኣለና። ጎይታ እዛ ማሕበር እዚኣ ሃሌሉያ ናይ ክርስቶስ ምሳሌ ክትከውን ንጽሊ ኣለና። ብኢየሱስ ስም ናይ ወንጌል ምሳሌ ክትከውን ንጽሊ ኣለና። ልክዕ ከም ናይ ኣንጾኪያ ሚሽን ዝሰርሑ ክኾኑ ንጽሊ ኣለና። ብየማንን ብጸጋምን ጎይታ ብቕድሚትን እግዚኣብሔር ብድሕሪትን እግዚኣብሔር ኣምላኽ እንዳተዘርግሑ ዝኸዱ ክትገብሮም ንጽሊ ኣለና። ብኢየሱስ ክርስቶስ ስም ብራእይ ክትባርኾም ንጽሊ ኣለና። ኣዒንቶም ብምኽፋት ክትባርኾም ንጽሊ ኣለና። ሓሳብካ ብምግባር ጎይታ ራፓ ካና ማጋቶራ ላባድያ ብዝኸድዎ ዘበለ ቦታ ኩሉ እግዚኣብሔር ኣምላኸይ ሃሌሉያ፣ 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 ሃሌሉያ። ኩሉ ነገር ክከናወነሎም ይጽሊ ኣለኹ። ኩሉ ነገር ጎይታ ክሳኻዓሎም ይጽሊ ኣለኹ። ኣገልገልቲ ክፈርዩ ይጽሊ ኣለኹ። ብኢየሱስ ክርስቶስ ስም ይጽሊ ኣለኹ። ሓደሽቲ ነፍሳት ክመጹ ይጽሊ ኣለኹ። ብወንጌል ክተስፍሖም ይጽሊ ኣለኹ። ብሚሽን ክተስፍሖም ይጽሊ ኣለኹ። ብዙሓት ቅቡኣት ክተልዕል ይጽሊ ኣለኹ። ነቢያት ኣብ ማእከሎም ክተተንስእ ይጽሊ ኣለኹ። መማህራን ኣብ ማእከሎም ክተተንስእ ይጽሊ ኣለኹ። ሃዋርያት ሚሽን ሒዞም ዝወጹ ክተተንስእ ይጽሊ ኣለኹ። ወንጌላውያን ክተተንስእ ይጽሊ ኣለኹ። ጎይታ፣ ኦ ሃሌሉያ፣ ንብዙሕ ከተማታት ዝኸውን ጭፍራ እግዚኣብሔር ኣምላኽ ሰራዊት ክተተስእ እጽሊ ኣለኹ። ብኢየሱስ ክርስቶስ ስም ቤተ ክርስቲያናት ክኽፈታ እጽሊ ኣለኹ። ማርላባ ካቶና ማጋሳ ፓካድያ ክተብዝሖም እጽሊ ኣለኹ። ክተስፍሖም እጽሊ ኣለኹ። ራፓ ካቶ ዳላባ ጋድያ እስራኤላውያን ይበዝሑ ከም ዝነበሩ፣ ሃሌሉያ፣ ይስስኑ ከም ዝነበሩ ጎይታ፣ ይዝርግሑ ከም ዝነበሩ ጎይታ፣ ይባረኹ ከም ዝነበሩ ጎይታ፣ ርሕቦት ከም ዝገበርካሎም ጎይታ፣ ሪፓ ካዶ ላባ ጋታና ማጋያ ለስካር ላባ ጋድያ ምስፋሕ እምበር ምጽባብ ኣይከውንን እዩ። ኦ ሃሌሉያ፣ ምብዛሕ እምበር ምንኣስ ኣይከውንን እዩ። ኦ ራሃድያ ቦሳ ምኻድ እምበር ምምላስ ኣይከውንን እዩ። ማልባራ ላባ ኮትራጋቶና ማጋድያ መንፈስ እግዚኣብሔር ናብ ልበይ ሓደ ቃል የምጽእ ኣለኹ። ሃሌሉያ፣ ናብቲ በረኽቲ ውጹ፣ ዕንጨይቲ ኣምጽኡ፣ ነቲ ቤት ከኣ ስርሕዎ። ማርላባ ካቶዳላባ ጋዳላባ ጋድያ ካብቲ ናይ መጀመርያ ቤት ክብሪ እቲ ካልኣይ ቤት ክብሪ ክበዝሕ። ክበልጽ እዩ ከም ዝበለ፣ ፑግራጋቶና ማጋሳ ፓካድያ፣ ናይ ብዙሓት መቓብር ክኸፍት እዩ እግዚኣብሔር። ብዙሓት ከውፅኦም እዩ ካብ መቓብር፣ ብዙሓት ካብ ጸልማት ከውፅኦም እዩ። ናይ ብዙሓት ኣርዑት ክሰብር እዩ። ከምዚ ሰንሰለት ዝረግፍ እንዳረገፈ ናብ ቤት ኣምላኽ ክመፁ እዮም። እውራካ ዱና ማጋሳ ፓካድያ፣ ዝበልጽ ክብሪ ብዝቕጽል ዘሎ ዓመት ብዝበልጽ ክብሪ ጎይታ ናብ ማእኸልኩም ክመጽእ እዩ። ብዘይሓሰብኩምዎ ክብሪ ናብ ማእኸልኩም ክመጽእ እዩ። ማልፓናማ ካቶራባ ጋዳላባ፣ ብዘይተዳለኹምዎ ኤስፓክራጋቶና ማጋሳድያ ቢስካርሎባ ጋቶናላባ ጋዳላባ ድያ። ኣብዚ ማኒሶታ፣ ሃሌሉያ፣ ኢድ እግዚኣብሔር ትገለጽ፣ ኢድ እግዚኣብሔር ትገለጽ። ጸላኢ ትገንሕ፣ ኢድ እግዚኣብሔር ትገለጽ። ኣርዑት ትሰብር ኢድ ትገለጽ። ሪፓካና ማጋሶ ፓካቶራላባ ጋድያ። መንፈስ እግዚኣብሔር ብሓይሊ ኣብዚ ጉባኤ ይምጻእ፣ ኣብ መራሕቲ ይምጻእ፣ ኣብ ኣገልገልቲ ይምጻእ፣ ኣብ መናእሰያት ይምጻእ፣ ኣብ ደቂ ኣንስትዮ ይምጻእ፣ ኣብ ደቂ ተባዕትዮ ይምጻእ። ሩፓካና ማጋሶ ፓካቶራላባ ጋድያ ዲማክራጋቶና ማጋድያ። ኦ ሃሌሉያ! ንቕድሚት ምኻድ ይኹን፣ ምግስጋስ ይኹን። ማልፓና ማክሮዳላባ ጋዲና ማክራድያ ራፓካና ማጋሎቫ ዲና ማጋሳ ሬፓካታዳላባ ጋድያ። ኦ ብምሽን ይስፍሑ ጎይታ፣ ብቢዝነስ ይስፍሑ ጎይታ። ኦ ሃሌሉያ! ብራእይ ይስፍሑ ጎይታ። ሊፓራላባ ጋቶና ማጋታራላባ ጋድያ። ነመስግነካ ኣለና። ሃሌሉያ! ነመስግነካ ኣለና ጎይታ፣ ነመስግነካ ኣለና። ጽቡቕ መንፈስ ስለ ዘሎ ነመስግነካ ኣለና። ኣብ ማእከልና ሰላም ስለ ዘሎ ነመስግነካ ኣለና። ጎይታ፣ ኣብ ማእከልና ስለ ዝቐነኻ ነመስግነካ ኣለና። ምብዛሕ ይኹነልኩም፣ ምብዛሕ ይኹነልኩም፣ ርሕቦት ይኹነልኩም ኣብ ገዛኹምን ኣብ ማሕበርኩምን። ሃሌሉያ! እግዚኣብሔር ብትርእይዎ ዘበለ ኩሉ ይባርኽኩም። ቢክራጋቶና ማጋታ ዳለባ፣ ብትሰርሕዎ ዘበለ ኩሉ ይባርኽኩም። ብትሓስብዎ ዘበለ ኩሉ፣ ሃሌሉያ፣ ይባርኽኩም። ኦ ሃሌሉያ! ነመስግነካ ኣለና ጎይታ፣ ነመስግነካ ኣለና ጎይታ፣ ንባርኸካ ኣለና ጎይታ፣ ነኽብረካ ኣለና ጎይታ። ምስጋና ንዓኻ ይኹን፣ ዕቤት ንዓኻ ይኹን፣ ስግደት ንዓኻ ይኹን። ስለዛ መዓልቲ እዚኣ ተመስገን። እስኪ ጣቕዒት ምስጋና፣ ሃሌሉያ፣ ዕልልታ ነዚ ጎይታ እዚ። ይግባኣካ እዩ፣ ይግባኣካ፣ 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 ይግባኣካ እዩ። ክብሪ፣ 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 ክብሪ ንዓኻ፣ ሞገስ ንዓኻ፣ ስብሓት ንዓኻ፣ ስግደት ንዓኻ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ እስኪ ንመወዳእታ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ በልዎ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ። ክብሪ ንኣምላኽ ይኹን። እግዚኣብሔር ብሩኽ እዩ። ክብሪ ንጎይታ። ኣብዚ ውሽጠይ ትመጽእ ዝጸንሐት መዝሙርሲ ግርም ዝብል እያ። እግዚኣብሔር ምሳይ ተዘይነብር፣ እግዚኣብሔር ምሳይ ተዘይነብር፣ ሎሚ ኣበይ ምሃለኹ? ሎሚ ኣበይ ምሃለኹ? ሎሚ ኣበይ ምሃለኹ? ሎሚ ኣበይ ምሃለኹ? እስኪ ናይ እግዚኣብሔር ምኽንያት ብጸጉ እዩ። እግዚኣብሔር ምሳይ ተዘይነብር፣ እግዚኣብሔር ምሳይ ተዘይነብር፣ ሎሚ ኣበይ ምሃለኹ? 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 ብኹሉ ዝሓለፍናዮ ኣሕሊፉ ኣብ በረኽቲ ዘውፅኣና፣ ጸላእትና ቀቅድሜና እናሓለፈ ጥፍኡ እናበለ ዘጥፍአ፣ ኣብ በረኽቲ ዘደይብ፣ ኣብ ከውሒ ኣእጋርና ደው ዘበለ፣ ከይንናወጽ ዝሓለወ፣ ሰላምና ዝሓለወ፣ ርስትና ዘግፍሐ፣ በረኸቱ ዘጽገበና፣ ጸጋ ኣብ ልዕሊ ጸጋ ዝሃበና፣ ኣባና ጸብለል ዝበለ ጸጋ ዝገበረ እግዚኣብሔር ስሙ ዝተባረኸ ይኹን። እግዚኣብሔር ስሙ ዝተባረኸ ይኹን። እቲ ዝረድኣና ኣምላኽ ስሙ ዝተባረኸ ይኹን። እቲ ዝጓስየና ኣምላኽ ስሙ ዝተባረኸ ይኹን። ሓልዮቱ ዘርኣየና ኣምላኽ ስሙ ዝተባረኸ ይኹን። ኣብ ልዕሌና ሰማያት ዝኸፈተ፣ ሰማይና ዕጹው ዘይገበረ፣ ሰማይና ዝኸፈተ ኣምላኽ ብሩኽ ይኹን። መንፈሱ ዝሃበና ኣምላኽ ብሩኽ ይኹን። ምድሓን ዝሃበና ኣምላኽ ብሩኽ ይኹን። ጸጋ ኣብ ልዕሊ ጸጋ ዘጽገበና ኣምላኽ ብሩኽ ይኹን። ብሩኽ ይኹን። እግዚኣብሔር ምሳይ ተዘይነብር፣ እግዚኣብሔር ምሳይ ተዘይነብር፣ ሎሚ ኣበይ ምሃለኹ? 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 ጎይታ ክተኽለኩም እምበር ኣይክምንቁሰኩምን እየ፣ ክሃንጸኩም እምበር ኣይከፍርሰኩምን እየ ዝበለ፣ ተኺሉና፣ ሱር ሰዲድና፣ ንላዕሊ ድማ ወፂእና፣ እንሆ ቆጽልን ፍረን ገይሩና ኣብ ምፍራይ ዘብጽሓና ኣምላኽ ክብሪ ንስሙ ይኹን። ፈሪስና ክርእየና ዝደሊ ጸላኢ ዘሕፈረ ኣምላኽ፣ እሙን ኣምላኽ፣ ዘላለማዊ ኣምላኽ፣ ከይንፈርስ፣ ፋሕ ከይንብል፣ ከይንብተን ዝኣከበና እግዚኣብሔር፣ ዝሓዘና እግዚኣብሔር፣ ዘይገደፈና እግዚኣብሔር፣ ቀላጽሙ ኣብ ታሕቲ ኮይነን እግዚኣብሔር ዝተሰከመና ኤልሻዳይ ኣምላኽ ክብሪ ንስሙ ይኹን። ናይ እግዚኣብሔር ተሰኪሙኒ እዩ። ናይ እግዚኣብሔር ጸይሩኒ እዩ። ብኹሉ ማዕበላት ኣሕሊፉኒ እዩ። ኣብ በረኽቲ ኣቑሙኒ እዩ። ረድኤት ኣምላኽ ርኤ። ነፍሲ ወከፍ ኣብዚ ዘሎ ድማ ረድኤት ኣምላኽ ዝረኣየ ህዝቢ እዩ። ጉስነት ኣምላኽ ዝረኣየ ህዝቢ እዩ። ምድሓን ኣምላኽ ዝረኣየ ህዝቢ እዩ። ምክንኻን ኣምላኽ ዝረኣየ ህዝቢ እዩ። ዝሰገረ ህዝቢ እዩ። ዝተሓሰ ህዝቢ እዩ። ኣብ ልዕሊ ጸላእቱ ዝኸደ ህዝቢ እዩ። ዝሰገረ ህዝቢ እዩ። ኣብዚ ዘሎ ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ይባረኽ። ኣምላኽ ምሳና እዩ። ነቲ ብጥቓኹም ዘሎ ኣምላኽ ምሳኻ እዩ በልዎ እስኪ። ኣምላኽ ምሳኻ እዩ። ኣይሓድገካን፣ ኣይጥንጥነካን፣ ከቶው ንዕሽሽ ኣይብለካን እዩ ዝበለ እግዚኣብሔር ምሳኻ እዩ። ኩነታትካ ርእዩ ኣይሓድገካን እዩ። ድኻምካ ርእዩ ኣይሓድገካን እዩ። ስንፍናኻ ርእዩ ኣይሓድገካን እዩ። ናይ ኪዳን ኣምላኽ እዩ። ብኺዳን እዩ ሒዙካ ዘሎ፣ ብኺዳን እዩ ተሰኪሙካ ዘሎ፣ ብኺዳን እዩ ጸይሩካ ዘሎ። ሰባት ኪዳኖም ክጠልሙ ይኽእሉ እዮም። እሙናት ዝበሃሉ ዘይእሙናት ኮይኖም ክርከቡ ይኽእሉ እዮም። እግዚኣብሔር ግን ዘለዓለማዊ እሙን እዩ። ኪዳኑ ንዘለዓለም እዩ። ጸግኡ ንዘለዓለም እዩ። ምሕረቱ ንዘለዓለም እዩ። በረኸቱ ንዘለዓለም እዩ። ናይ እግዚኣብሔር ክብሪ ንዘለዓለም እዩ። እግዚኣብሔር ስምካ ዝጸውዓካ እሙን እዩ። እቲ ትማሊ ዝረዳእካ እሙን እዩ። ሎሚ እውን ክረዳእካ፣ ንዘለዓለም ክረዳእካ እግዚኣብሔር እሙን እዩ። እሙን ኣምላኽ፣ እሙን ኣምላኽ፣ እሙን ኣምላኽ ኢና ነምልኽ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ክብሪ ንኣምላኽና ይኹን። ነዚ ብሩኽ ኣምላኽ እስኪ ባርኽዎ፣ ኣመስግንዎ። ነዚ ጎይታ እዚ ኣመስግንዎ። ክብሪ ንስምካ በልዎ። ክብሪ ንስምካ፣ የዕብየካ ኣለኹ። ኣንታ ብሩኽ ኣቦይ፣ ኣቦይ በልዎ። ኣንታ ብሩኽ ኣቦይ፣ ኣንታ ተፍቅረኒ ኣቦይ፣ ይባርኸካ ኣለኹ። ክብሪ ንኣምላኽ ይኹን። እዚ ሕያዋይ ጓሳ ክብሪ ንቦ። ኣምላኽ ይመስገን። ኣገልግሎትና ኣብዚ ክንውድእ ኢና። እግዚኣብሔር ይመስገን። ጽባሕ እውን ስራሕ ክትከዱ ስለ ዝኾንኩም ብዙሕ ነገራት ኣለኩም። ሕጽር ኣቢልና ኢና ጌርናዮ። እግዚኣብሔር ይመስገን። እቲ በረኸት ግን ምሳኹም እዩ ዝኸይድ። እቲ በረኸት በቅድሜኻ ይኸይድ፣ እቲ በረኸት ደድሕሬኻ ኸዓ ስዕበካ። ኣብቲ ዝረገጽካዮ ዘበለ ስብሕታት የንጠብጥብ ማለት እዩ። ኣሰሩ ስብሒ የንጠብጥብ ኢሉ እግዚኣብሔር ቀቅድሜኻ እናኸደ ስብሕን በረኸትን ጸጋን ቅብኣትን ይገብር እዩ። ገዛኹም ክትከዱ ከለኹም፣ ንቤትኩም ክትከዱ ከለኹም ህላውነት ኣምላኽ ምሳኹም እዩ። ኣይገድፈኩምን እዩ። ኣብ ቤት ኣምላኽ ጥራይ ኣይኮነን ህላውነት ኣምላኽ፣ ኣብ ቤትኩም ከዓ ክጸንሓኩም እዩ። እግዚኣብሔር ኣብ ቤትኩም እውን ክራኸበኩም እዩ። ኣብ ቤቱ እውን ጸጉኡ ከርእየኩም እዩ። ኣብ ቤትኩም እውን ምሕረቱ ከርእየኩም እዩ። ኣብ ቤቱ እውን ሓይሉ ከርእየኩም እዩ። ኣብ ቤት ዘኬዎስ ዝኣተወ ጎይታ ኣብ ቤትኩም እውን ምሳኹም ክኣቱ እዩ። ነገራትኩም ክቕይሮ እዩ። ናይ ቤትኩም ነገር ክቕይሮ እዩ። ኣብ ቤትኩም ዘሎ ኩነታት እዚ ከመይ ክኸውን እዩ ዝበልኩሞ ቁጻርኩም እግዚኣብሔር ክፈትሕ እዩ። ዘደንቕ ነገር ኣብ ቤትኩም ክገብር እዩ። እግዚኣብሔር እሙን እዩ። ቦታ ኣይክልክሎን፣ ቦታ ኣይውስኖን እዩ። እግዚኣብሔር ኣብ ኩሉ ምሳና እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣዴና ማርታ ከተመስግን ደልያ ኣላ ንኣምላኽ። ትማሊ ሒዛ እያ ከመስግን ኢላኒ። ትማሊ እቲ ስለ ዘይተረዳእኒ እቲ ጽሑፍ ኣይሃብክዋን። ሎሚ ኸዓ ከመስግን እየ ኢላ ኣላ። ከተመስግን እያ እሞ እሳ ምስ ኣመስገነት ወዲእና ክንከይድ ኢና። ክብሪ ንእግዚኣብሔር ይኹን። ኮፍ ዶ ይበሉ፣ ደው ይበሉ? ኣደይ ማርታ ሓፍ ዶ ይበሉ፣ ኮፍ ይበሉ? ሓጺር እዩ ማለት እዩ፣ ሓፍ ይበሉ። ኢየሱስ ጎይታ እዩ። ፑሪ ከለራ ፓፓ ፓንቸለሪ። ኢየሱስ ናይ ጎይቶት ጎይታ እዩ። ብሩኽ ኣቦ ንዓይ ዓብይ፣ ዓብይ፣ ዓብይ ነገር እዩ። ኣብዚ ደብጽሓኒ፣ ምሳኹም ንእሽተይ ዝገበረኒ፣ ስለ ዘለምለመኒ ኣመስግኖ እየ ንጎይታ። ትማሊ ኣመስግን ዝብል መንፈስ መጺኡኒ። ግን ኣይፈቐዶን ሽዓ ኣኺ ንኸመስግን ንሎሚ ገይርዋ ጎይታ። ሎሚ ከዓኒ ፍቓድ እስኪ ቃል ሃበኒ ጎይታ። ክንደይ ሂቡኒ? 43 ቃል ሂቡኒ ጎይታ። ተመስገን ኢለ መስጊነዮ በቃ። 93 መዝሙር ዳዊት። ዳዊት 93። ንኣምላኽ ይኹን። ጸጋ ሂብዋ ማዕሬና ኮይና ንኣምላኽ ተምልኽ ኣላ። ብሓቂ ዝገርም እዩ። ከምቲ ናታ ዕድመን ነፍሲ ወከፍና ይሃበና። ክብሪ ንኣምላኽ ይኹን። ሙሉእ ዘመንና ኣብ ቤት እግዚኣብሔር ክንጥጥዕ፣ ሙሉእ ዘመንና ኣብ ቤት እግዚኣብሔር ተተኺልና ንዘለኣለም ክንነብር እግዚኣብሔር ይርዳኣና። እታ መዝሙር ዳዊት መዝሙር 93 ከተንብብያ ዶ ከንብበልኪ? እሺ። እግዚኣብሔር ነጊሱ፣ ግርማ ለቢሱ፣ እግዚኣብሔር ለቢሱ፣ ሓይሊ ተዓጢቑ፣ ተዓጢቑ ኣሎ። ዓለም ከይትናወጽሲ ኣጽኒዕዋ ኣሎ። ዝፋንካ ካብ ጥንቲ ጽኑዕ እዩ፣ ንስኻ ካብ ዘለኣለም ኢኻ። ጎይታዬ፣ ወሓይዝ ኣልዓሉ፣ ወሓይዝ ድምጾም ኣልዓሉ፣ ወሓይዝ ህማሞም ኣልዓሉ። ካብ ድምጺ ብዙሕ ማያት፣ ካብ ስልጡን ማዕበላት ባሕሪ፣ እግዚኣብሔር ኣብ ላዕሊ ይስልጥን። ምስክራትካ ኣዝዩ እሙን እዩ፣ ጎይታዬ። ንቤትካስ ንዘለኣለም ቅድስና ይግብኦ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ደጊምና ገዛና ምስ ከድና ኸዓ ነንብቦ። ክብሪ ንዕኡ። ኣነ መን እየ፣ ቤተይ ከ እንታይ እያ? ክሳዕ ክንድዚ ዝባረኽካያ ኣቦይን ኣምላኸይን ተመስገን። ሙሉእ ዕድመይ ከመስግነካ እየ ጎይታ። ንዝሓለፈ መስጊነካ እየ። ፍቕሪ ሂብካኒ፣ ዕድመ ሂብካኒ፣ ካብ ኣሕዋተይ ንላዕሊ ዕድመ ሂቡኒ እንሆ ኣብዚ ክቡር ቤት እዚ ኮፍ ኢለ። መንፈስ ቅዱስ ብመርዓ ይዛረበኒ፣ ብሓዘን ብወደይ ይዛረበኒ። ዘለኣለም ክምስክር እየ ዝደሊ፣ እግዚኣብሔር ይመስገን። እዛ ቤት እዚኣ ንዓይ በረኸተይ እያ። በረኸተይ እያ እዛ ቤት እዚኣ። እግዚኣብሔር ይመስገን። እንሆ ትምስክሩ ኢኹም ስለ ብእምነት ወደይ፣ ስለ እቲ ዘፍቅሮ ወደይ። ሃሌሉያ። ምስ ሞተ ጎይታ ክብርኻ ይገለጽ እየ ድብሎ ነይረ። እግዚኣብሔር ከኣ ኣጽኒዑኒ። በቃ ምስ ዓረፈ ኢዱ በድሕረይ መጺኡ ኢዱ ከምዚኣ ገይሩ ሒዙኒ። ንሱ ድርእየኒ ኣነ ደይርእዮ። ኣመስጊነዮ። እልል እልል ክብርኻ እንቋዕ ተገልጸ ኢለ ደገ ወጺኤ። እቶም ዝበኽዩ ነበሩ ኣይትብከዩ ኣብ ሄቨን ከይዱ እዩ ኢለዮም። ደሓር ኮፍ ኢለ ጎይታ እንታይ ደኣ እዩ እዚ ነገር እዚ ኢለ ኸኣ ከብደይ ቀጥቀጥ ቀጥቀጥ ኣቢሉኒ። በቃ እልል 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 ኢለ ጎይታ እንታይ ደኣ እዩ እልል ድብል ናብቲ ዝፈትዎ ወደይ ተበልኩ። እንታይ መጺእኒ እቲ ባሕርን በረኻን ብጥይት ደይዓረፈሲ ኣገልጊሉኒ ምስ ኣቦኡ ተራኺቡ ኢለ ዝኻጽሮ። ኣብ መርዓ ጓለይ ከኣ በኹሪ ጓለይ ድፈትዋ ክልቲኦም በቃ ደቀይ ኩሎም ብሩኻት እዮም ሂቡኒ እግዚኣብሔር ወላ ናብራይ ብሩኽ እዩ ሂቡኒ። ሕጂ ኣታ ጎይታ ኢለ ካብ ኣዲስ ኣበባ ኣስመራ ኢና መጺእና ሰብ ኣይፈልጥን ጋሻ እየ ነይረ። መርዓ በሊ ባኾንኩ መጺኤ ክምረቕ ትብለኒ ኣላ ጓለይ ይብለኒ። ወይ እንዳልኩ ሓንቲ ካብታ ሰርቪስ ገዛይ ኮይነ ኣቱ ወጽእ ጎይታ ክብርኻ ገለጽ። እዚ ጉዳይ እዚ ደኣ ባዕልኻ ስርሓዮ እምበር ኣነ ኣይክእልን እየ። እብሎ ክኣቱ ክወጽእ ክኣቱ ወጽእ መዓልቱ ኣኺሉ ኩሉ ነገር ተገይሩ። በቃ ኣብቲ መርዓ መዓልቲ እትው ክብል ከለኹ ውይ ኣቦ ኣብዚ ዲኻ ዘለኻ ኢለ ትርምድ ኣቢለ ኣብቲ ቅድሚኦም ዘሎ ጣውላ ከብል ከለኹ መንፈስ ቅዱስ ሃሌሉያ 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 የሱስ ጎይታ ኢኻ። ተመስገን ተመስገን ተመስገን። ደሓር ክሕዞ ምስ ደለኹ ማዕጾ ብደይብሉ ወጺኡ። ሕጂ ከምዚ ጽልምት ኢሉ ነይሩ። ምንም እቲ ሙዚቃ ገለ ይስምዓንን እዩ ነይሩ። እዛ ቁሩብ እቶም መርዓውቲ ጽልምት ኢላ ነይራሲ መጺኡሲ በቃ እዚ እዝነይ ብመንፈስ ተዓጽየ እየ ነይረ። ናብኡ እየ ኣድሂበ ነይረ። በቃ ደሓረይ ሽዑ በሪሁ ውይ ተመስገን። ሕጂ እዋይ ደሓን ክብለኒ እዩ እንዳሰሓቅኩ በይነ ምስ እናተዛረብኩ ከይደ ኢለ። ሓንሳ የስሕቅ ጎይታ ክብሪ ንዕኡ። በቃ ከምኡ ኢለ ጎይታ ኣብዚ ኣብፂሑኒ። ብደቀይ ብደቂ ሓፍተይን ኣብዚ ክቡር ቤተ ክርስቲያነይ ከዓ ጎይታ ኣብዛ ብርኽቲ ቤት እዚኣ ምስቶም ብሩኻት ደቀይ ኩሎም ኣብዚኣ ዘገልግሉ ድማኒ ከቢረ ከሪዐ ዕድመይ ኣኽቢራለይ ጎይታ መፂኣ። ንዓኣቶም ነጊራቶም ከይዳ ከይትነግሮ ከይትሰምዕ ኢላ። ንሓንቲ ብጣዕሚ ዝፈትዋ ሰብ ከኣ ኣላ፣ ነተን ናይ ወጋሕታ ጸሎት ከኣ ነጊራተን። ሕጂ ኣብዚ እተው ተበልኩ ሓንቲ ፈታዊተይ ጸኒሓትኒ ኢትዮጵያዊት እያ። እንዴ ምን ልታረጊ መጣሽ ተበልኳሲ ላመልክ ነዋ ትብለኒ። ብምንታይ ክመጽእኪ ብሆበር ለምን እዚህ መጣሽ? ምታመልኪው ያንቺ ቦታ። ድሓር በቃ ኮፍ ኢለ ኮፍ ምስ በልኩ ዳንኤል ዝዛረብ ነይሩ። ናይ ማማ ዳንኤል ዝዛረብ ነይሩ። ሽዑን ናይ ኣደይ ማርታ ዓመት ክንገብር ኢና ከነኽብረላ እዛ ብርኽቲ ኣዴና ይብል ኢላ ኸዓ ማርታ ሓፍተይ መሲሉኒ ኸዓ ማርታ ሳሙኤል ኣደይ ማርታ ተኽለ ምስ በለ እንታይ ኢልኩም ኢኹም ኣብዚ ኣትየ ድፍእ ኢለ ኢለ ብኽያት ብኽያተይ ግን መንፈስ ቅዱስ ናይ ሓጎስ እዩ ገይሩለይ ነይሩ። ስለዚ ክብሪ ንዕኡ ሞጎስ ንዕኡ ንዓይ ዝገበሮ ንማንም ኣይገበሮን። ከምቲ ናተይ ዕድመ ድማኒ ጎይታ 82 ኣብዚ 80 እዩ ተባሂሉ። ወደይ ካናዳ ዘሎ ከዓ ብጃንዋሪ 244 እንድያ ኢሉ ምስ በላ ከዓ ኣብኡ ከዓ እንደገና ዘኪሩ። እዚ ከመስግን እየ ደሊ ዘለዓለም ምስጋና ኣይልምንን እየ ጎይታ። ድማ ንደቀይ ህይወት ሂብካ ድልውቲ እየ ናባኻ ክመጽእ እየ ድብሎ። ኣንብሩኒ ኣልዕሉኒ ከይበልኩ እየ ዝብል። ስለዚ ኩሉ ግዜ ካብ ጸሎትኩም ኣይትስረ። ወይ ተባረኺ፣ ተባረኺ፣ ሱር መሰረትኪ ይባረኽ። ኢየሱስ ጎይታ እዩ፣ ከም ወይኒ የፍሪኺ። መንፈስና ኣለዓዒልዎ፣ መንፈስና ኣነቓቒሕዎ ጎይታ። ሃሌሉያ። ሕጂ እውን መልመሊሹ የውርስኪ። ዘለኽዮ ዓዲ ድዩ ኣብ ዝኾነ ቦታ የውርስኪ። ሱር መሰረትኪ ይባረኽ። ፓስተር ድማ ይባረኽካ። ተባረኽ፣ ፍረ ከርስኻ ተሓጎስ። ኩልኹም ተባረኹ። ኣሜን። ኢየሱስ ጎይታ። ኣሜን። ጎይታ ነመስግነካ፣ ኩሉ ክብሪ ንኣኻ ይኹን። ምሸትና ብሩኽ ምሸት ስለ ዝገበርካልና ተመስገን። ኦ ጎይታ፣ ካብዚ ወፂእና ክንከይድ ከለና መገድና ኩሉ ንኣኻ ነማዕቁበካ፣ ካብ ኩሉ ዕንቅፋትን ኦ እግዚኣብሔር ካብ ናይ ሰይጣን ሓሳብን ሰውረና፣ ብሰላም ብድሓን ንቤትና መለሰና። ዘመንና ኩሉ ንኣኻ ዝተዋህበ ይኹን። እግዚኣብሔር ኣምላኽ ኩሉ ክብሪ ንበካ። ምሸትና እውን ጥዑም ምሸት ግበረልና። ብሕልሚ ተዛረበና፣ መንፈስካ ኣይፈለየና ጎይታ። ኩሉ ክብሪ ንኣኻ ንበካ ብስም የሱስ፣ ኣሜን። ጎይታ ይባረኽ፣ እግዚኣብሔር ይባረኽኩም። ኣገልግሎትና ወዲእና ኢና። ንሓድሕድኩም ብቅዱስ ምስዓም ሰላም ተባሃሉ። ሰላም ሕደሩ፣ ብሰላም ኪዱ። እግዚኣብሔር